ሰላም ቅዱሳን፣ ከመይ ጸኒሕኩም? ኣምላኽ መስገን፣ ንእሽተይ ናይ ቴክኒክ ጸገም ኣጋጢምና ጸኒሑ። ቴክኖሎጂ ኣሚንካ ትገብሮ ነገር ኩሉ ግዜ ከምኡ እዩ። እግዚኣብሔር ኣሚንካ ትገብሮ ግን መወዳእትኡ ኩሉ ግዜ ጽቡቕ እዩ። ሰባት ዝሰርሕዎ ኩሉ ግዜ ጸገም ኣለዎ። ኣምላኽ መስገን። እንታይ ኢና ክንገብር? ዓንተወይ ኣናውንስ ዝገበርኩ ዘይተሰምዐ ነገር፣ ሎማዓንቲ ብደረጃ ዓለም ብዛዕባ ሃገረ ኤርትራ ዝጽለየሉ ሰሙን እዩ ቀንዩ። ሎማዓንቲ ድማ ናይ መወዳእታ ወይ ድማ ናይ መዛዘሚ ጸሎት እዩ። ኣምላኽ መስገን፣ ቤተክርስትያንና እውን በዚ ሰሙን እዚ በዚ ኣርእስቲ እዚ ክንጽሊ ቀኒና፣ ጽቡቅ ግዜ ቀኒና። ኣምላኽ መስገን፣ እግዚኣብሔር ንሃገረ ኤርትራ ክበጽሓ፣ ህዝባ ክፍወስ፣ ስደት ከብቅዕ፣ ናይ ስድራ ቤታት ምብትታን ድማ ደው ክብል፣ እግዚኣብሔር ንመናእሰያት ክበጽሖም፣ ሃገርና ናይ ወንጌል፣ ናይ ጽድቂ፣ ናይ ፍትሒ፣ ናይ ሓቂ፣ ናይ ሰላም ሃገር ክትከውን ክጽለ ቀንዩ። ሎማዓንቲ ድማ ክውዳእ እዩ ጸሎት እሞ ኣምላኽ መስገን። ንቁሩብ ደቓይቕ ምስቶም ኣብ ሙሉእ ዓለም ብዛዕባ ኤርትራ ዝጽልዩ ዘለዉ ክንሓብሮም ግቡእና ስለ ዝኾነ ኣምላኽ መስገን። ኩላትና ብዛዕባ ሃገርና ከከም ዝጥዕመና ኮይንና ሓንሳእ ክንጽሊ ኢና። እግዚኣብሔር ክረድኣ። ብስመይ እንተለመንኩም ይብለና፣ ብስሙ፣ ብሽም የሱስ፣ ብሽም እቲ ኩሉ ዝኽእል እግዚኣብሔር ነዛ ሃገር እዚኣ ክዝክራ ኩላትና እስከ ኣምላኽ መስገን ብዛዕባ እዛ ሃገር እዚኣ ንሕሰብ። ብዛዕባ እዛ ሃገር እዚኣ እግዚኣብሔር ክረድኣ ንጸሊ። ኣብ ቅድሚ ኣምላኽና ድማ ነማልድ። ብኣ ጸሊና ድማ ንእሸይ ብድሕሪኡ ናብቲ ዝቕጽል መደብና ክንከይድ ኢና። ኣምላኽ መስገን። ኩላትና ንጸሊ። ኣብ ዘለናዮ ከከም ዝጥዕመና ኣምላኽ መስገን። እግዚኣብሔር ዝረድእ ኣምላኽ እዩ። እግዚኣብሔር ዝሓስብ ኣምላኽ እዩ። እግዚኣብሔር ዝዝክር ኣምላኽ እዩ። ናይ ለንቅነ ትምህርትና ካብ ብእምነት ምግዳል እዩ። እዛ እምነት እዚኣ ኣብ ሃገርና ክትትከል፣ እዛ እምነት እዚኣ ኣብ ሃገርና ክትዕንብብ፣ እዛ እምነት እዚኣ ኣብ ሃገርና ክትስስን እሞ ናይዛ ሃገር እዚኣ ፈውሲ ድማ ምንጪ በዛ እምነት፣ በዛ እትትከል እምነት፣ በዛ ናይ ወንጌል እምነት ከም ዝኾነ ኣሚንና እስከ ንእግዚኣብሔር ኣምላኽና ብዛዕባ ሃገርና ንቕረብ፣ ብዛዕባ ሃገርና ንጸሊ። ኣምላኽ መስገን። ኩላትና ንጸሊ። ንስኻ ኩሉ ትኽእል ኣምላኽ ኢኻ ንበሎ። ንስኻ ንውግእ መወዳእታ ትገብረሉ፣ ንኲናት ተቐራስሞ። ንስኻ ናይ ሰላም ኣምላኽ ኢኻ። ንስኻ ናይ ዕረፍቲ ኣምላኽ ኢኻ። መራሕቲ ሃገራት ሰላም ኣየምጽኡን። ውግእ ሰላም ኣየምጽእን እዩ። ብዝሒ ፈረሰኛታት ሰላም ኣየምጽእን እዩ። ብዝሒ ፍልጠት ሰላም ኣየምጽእን እዩ። ፖለቲካ ሰላም ኣየምጽእን እዩ። ውድብ ሕቡራት ሃገራት ሰላም ኣየምጽኡን እዮም። ዓቀብቲ ሰላም ሰላም ኣየምጽኡን እዮም። ነገር ግን ምንጪ ኩሉ ሰላም፣ እቲ ናይ ሰላም ኣምላኽ በይኑ ዝኾነ ክርስቶስ የሱስ እዩ እሞ፣ ንስኻ ጥራይ ኢኻ ምንጪ ሰላም ንበሎ። ንስኻ ጥራይ ኢኻ ናይ ሃገርና ፈውሲ። ንዓኻ ምእማን፣ ንዓኻ ምዕዳም ናብዛ ሃገር እዚኣ፣ ንሱ እዩ ናይ ሃገርና ፈውሲ ንበሎ እሞ፣ ንሱ ክሰምዓና እዩ። ኣምላኽ መስገን። ንሱ ዝሰምዕ ኣምላኽ እዩ። እህታ ህዝቡ ሰምዐ ይብለና። ንሱ እህታ ዝሰምዕ ኣምላኽ እዩ እሞ፣ ኩላትና እስከ እዚ ኣምላኽ እዚ ነዛ ሃገር እዚኣ ክዝክራ ንጸሊ። ሃሌሉያ። እንዳጸለና ኮለና ንሓወይ ፓስተር ኣሮን ከሕልፎ እየ። ጸልዩ ድማ ክጅምረልና እዩ። ፓስተር ኣሬ ኣለኻ ዲኻ? እወ። ኢየሱስ ጎይታ እዩ። ኣሜን። ማይክሮፎን ንፓስተር ኣሮን። ክብረ ንኣምላኽ ይኹን። ቅዱሳን፣ ምስ ብዙሕ ይቕሬታ ቁሩብ ድንጉይ ኢለ፣ ኩላትና ግን ኣብ ጸሎት መንፈስ ንኹን። እግዚኣብሔር ሰናይ ነገር ይገብር ኣሎ። ዳንኤል ከምዚ ክብል ኣብ ጸሎቱ ጠቒስዎ ኣሎ። እቲ ብኤርምያስ ዝተነበየ ትንቢት፣ እንሆ ምብጻሕ ናይ ኢየሩሳሌም፣ እተን 70 ዓመታት ከም ዝተፈጸማ ብመጽሓፍቲ ኣስተውዓልኩ። ፍጻሜ ናይቲ ዘመን ዳንኤል ብጽሑፋት ኣስተውዓልኩ ይብለና። ድሕሪኡ ግና ዝገበሮ፣ እቲ ግዜ ምስ ኣኸለ ዝወሰዶ ስጉምቲ፣ ኣነ ድማ ጸለኹ፣ ጸለኹ። ንጸሎት ምስትውዓል፣ እንታይ ኢልካ ከም ትጽሊ ምስትውዓል ዓቢ፣ ዓቢ፣ ዓቢ ፍረ ኣለዎ። ሎሚ እውን ምስዚ ናይ ትንቢት ፍጻሜ እግዚኣብሔር ኣብ ዓድና ዝገብሮ ዘሎ፣ ኣብ ግዜ ኣምላኽ ዝኸውን ዘሎ ነገር እንድሕር ደኣ ኣስተውዒልና፣ መንፈስ ቅዱስ፣ እዚ ናይ ጸሎት መንፈስ ኣዚና ኣብ ህይወትና ክበዝሕ ይደልዮ ኣሎ። ንምንታይ ዳንኤል ጸልዩ? እቲ ግዜ፣ እቲ ዘመን ምስ ኣስተውዓለ ጸለየ። ሰይጣን ንኸይንጽሊ ኣይንቃወም ኢና። ኣብ ጸሎትና ግን ምስትውዓል ዘይብሉ ጸሎት ክንጽሊ ዝደሊ። ሎሚ ግና ብምስትውዓል ክንጽሊ ኢና ስለ ሃገርና። ኣምላኽና እግዚኣብሔር ነመስግነካ። ንዓመታት ንዘመናት፣ ንዓመታት ዝኣክል ኣብ ቅድሜኻ ዝጠርዓናዮ፣ ዘእወናዮ እግዚኣብሔር ምርኮና ምሩኻትና ክትመልስ፣ እግዚኣብሔር ንምርኮ ጽዮን ክመልሶም ከለዉ ከም ሓለምቲ ነበርና። ሽዑ ግና ኣፍና ብሰሓቕ መልሓስና ብእልልታ መልአ። በዚ ሎሚ እንሰምዖ ዘለና፣ እዝንና ብሰምዖ ልብና ዝተሓጎሶ ንዓኻ ንባርኽ ኣለና። መን እዩ ንመዓልቲ ንእሽተይ ነገር ዝንዕቕ? እግዚኣብሔር ኣይንንዕቆን። ናትካ ነገር ንእሽተይ እኳ ተኾነ ጅማሬኣ፣ ፍጻሜኣ ግና እናዓበየ ዓቢ ከም ዝኸውን ንኣምን ኣለና። ብስም የሱስ ክርስቶስ ክብሪ ንህበካ ኣለና። ብስም የሱስ ክርስቶስ ክብሪ ንህበካ ኣለና። ምስ ናይ ትንቢትና ፍጻሜ እንራኸበሉ ዘመንን ግዜን ንሪኦ ኣለና። ኣብ ኣፍ ደገ ከም ዘለና ንሪኦ ኣለና። ክሳድና ከነቕንዕ እግዚኣብሔር ልብናን ሓሳብናን ድማ ኣብ ምድርናን ኣብ ህዝብናን ክትገብር ጎይታ፣ ነቲ ንዓመታት ዝተጸበናዮ ሕጂ ድማ እግዚኣብሔር ንስኻ ስለ ዝመጻኻ፣ ግዜ ስለ ዝኣኸለ፣ እንሆ እስራኤላውያን እቲ ዘመን ምስ ኣኸለ ንሙሴ ሰደዶ፣ ግናኸ ንሙሴ ስለ ዘየስተውዓልዎ ኣምላኽ ብኢዱ ገይሩ ምድሓን ከም ዝህቦም ዘስተውዕሉ ይመስሉ ነብሩ። እቶም ኣሕዋቱ ግና ኣየስተውዓልዎን ይብለና። እንተኾነ ኣብ 400 ዓመት ዝግብኦ 40 ዓመት ኣብ ምድሪ ሚድያን ተሰዲዱ ተስፋ በረኸቶም ክድንጉይ ገይርዎ። ቅዱሳን፣ እግዚኣብሔር ኣብ ግዜኡ ንዝገብሮ ነገር ነቒሕና እንተጸሊና ሰዓትን ዓመታትን ግዜን ኣይክሓልፍን እዩ። እቲ ናይ ምብጽሖም ግዜ 400 ኢልዎም 440 ክኾን ዝኸኣለ ኣየስተውዓልዎን። ኣምላኽ ብኢዱ ገይሩ ምድሓን ከም ዝቦም ዘስተውዕሉ ይመስሉ ነበር እምበር ኣየስተውዓልዎን ይብለና። ስለዚ ዳንኤል ድማ ምስ ኣስተውዓለ ድማ ኣብ ጸሎት ኣትዩ። ብስም የሱስ ክርስቶስ እጸሊ ኣለኹ። ጎይታ ንስኻ እሙን ኢኻ እሞ ንባርኸካ ኣለና። በኢየሱስ ክርስቶስ ስም ኣሜን። ቅዱሳን እግዚኣብሔር ኣብዚሑ ይባርኩም። ሃሎ። ሃሎ፣ ሃሎ። ሄሎ። ሃሎ፣ እስማዕ ኣለኹ። ሄሎ ፓስተር ኣሮን፣ ትስማዕ ኣላ፣ ቀጽል፣ ቀጽል፣ ትስማዕ ኣላ፣ ኦኬ። ቀጽል። ኣይረኣኹን እቲ ምልክት። ሓራይ። እግዚኣብሔር ዝተባረኸ ይኹን። ቅዱሳን፣ ምስ ዓብዪ ቅሬታ ናብቲ ሳልሳይ ግዜ ቁሩብ እቲ ናይ ሰዓታት ዝተዳናገርኩ ኮይኑ ቁሩብ ተዛቢዕኒ ጸኒሑ፣ ግን እግዚኣብሔር ይባረኽ፣ ኣምላኽ ከኣ ረዲእና፣ ናይ ግዜ ክሳራ የብሉን፣ ጎይታ ክረድኣና እዩ። እታ ምስቲ ዘለና ሰዓት እታ ቀዳመይቲ ትምህርተይ ካብ ይሁዳ ሎሚ እንሪኣ፣ እቲ ሳልሳይ ክፋል ትምህርትና፣ ሰለስተ ጉጉያት መንገዲ ዝብላ እየን። ማለት ይሁዳ ዝሕብረን ዘሎ ሰለስተ ጉጉያት መንገዲ። ኣምላኽ ዝተባረኸ ይኹን። እዘን ሰለስተ ጉጉያት መንገዲ ኣብ ይሁዳ 11፣ ኣብታ ምዕራፍ እቲኣ ፍቕዲ 11 ኣብ ዘሎ ሓሳብ እንተሪእና ከምዚ ይብለና፣ ብመንገዲ ቃኤል ስለ ዝኸዱ ምእንቲ ዓስቢ ብስሕተት በልዓም ጸደፉ፣ ብዕልወት ቆራሕ ከኣ ጠፊኦም እዮም እሞ ወይለኦም። እዘን ሰለስተ ኣብዚ ቦታ እዚ ይሁዳ ጠቒስወን ዘሎ፣ እታ ሓንቲ መንገዲ ቃኤል እያ፣ እታ ካልኣይቲ ድማ መንገዲ በልዓም እያ፣ እታ ሳልሰይቲ ድማ መንገዲ ቆራሕ እያ። እዚ ኣብ ብሉይ ኪዳን እንሆ ነቶም ኣብ ብሉይ ኪዳን እንሪኦ ዘለና ናይ ጉጉያት መንገዲ፣ ናይ ጥፍኣት መንገዲ፣ ናይ ስሕተት መንገዲ ተባሂለን ዝተጠቕሳ። ይሁዳ ድማ ኣብ ሓድሽ ኪዳን እቶም ኣብ ብሉይ ኪዳን ዝተገልጹ ሰባት ኣስማት ናቶም ብምጽዋዕ ነዚኣተን እምበኣር ጉጉያት መንገዲ፣ ብመንገዲ ቃየል ስለ ዝኸዱ ምእንቲ ዓስቢ ብስሕተት በልዓም ጸደፉ፣ ብዕልወት ቆራሕ ከኣ ጠፊኦም እዮም ወይሎም። ናይ ጥፍኣት መንገዲ ምዃነን ነዘን ሰለስተ ሓሳባት እዩ ዝገልጽ ዘሎ። ኣሕዋተይ፣ ቃኤል ሓሊፉ እዩ ሞይቱ እዩ። በልዓም ሓሊፉ እዩ ሞይቱ እዩ። ቆራሕ፣ ደቂ ቆራሕ፣ ቆራሕ ሓሊፉ እዩ ሞይቱ። እንተኾነ ግና ብኣስማት ናቶም ዝሰርሕ መንፈስ ግን ንሳቶም ይሕለፉ ደኣ እምበር ምስቲ መንፈስ ግን ኣብ ሓድሽ ኪዳን እኖኻ ነታ ቤተክርስትያን ድማ ኣብታ ውሽጢ ቤተክርስትያን በዚ መንፈስ እዚ ክግለጽ ከሎ ኢና ንሪኦ። እታ ቀዳመይቲ ዓባይ ከነስተውዕላ ደልየ ዘለኹ ማለት እቲ ንስሕተት ኩሉ ንጥፍኣት ኩሉ ምኽንያትን ጠንቅን እትኸውን መንገዲ ቃኤል ኢልዋ ዘሎ እዚኣ ገለ ሓሳባት ክንርኢ ኢና። መንገዲ ቃየል ክብል ከሎ ኣብ መጽሓፍ ቅዱስ ክንሪኦ ከለና ማለት እዩ። እታ መንገዲ ቃየል ብምንታይ እያ ትልለ፣ ብምንታይ እያ ትፍለጥ እንተ ኢልና ብናይ ቅንኣት መንገዲ፣ ቅንኣት ዘይኮነስ ቅንኢ። ኣብ ትግርኛና ኣብ ክልተ ሓሳብ ክኸፍሎ ይደሊ። ቅንኣት ዝብል እቲ ጽቡቕ ቅንኢ እዩ፣ እቲ ቅዱስ ቅንኢ እዩ። ኣብ መጽሓፍ ቅዱስ እኳ እቲ ናይ እግዚኣብሔር ባህሪ ሓደ ቅንኣት ከም ዘለዎ፣ ቀናእ ኣምላኽ ምዃኑ። ኣብቲ ናይ እንግሊሽ ሰለስተ ሓሳባት ኣሎ፣ ጀለስ ይብሎ፣ ዚል ይብሎ፣ ኢንቨይ ይብሎ። ስለዚ መብዛሕትኡ ግዜ ኣብ ዘረባና እንጥቀመሉ ነቲ ጀለስ ዝብል ነቲ ዘይጽቡቕ ቅንኢ ከም ዘለዎ እዩ። ኣብ መጽሓፍ ቅዱስና ግን እናዛመደ እውን ይዛረበሉ እዩ። ደልየ ዘለኹ ኣብዚ ቦታ እዚ እምበኣር እቲ ቅንኣት ዝብል ጽቡቕ ቅንኣት ኣይኮነን። እዚ ጽቡቕ ቅንኣት ክሓድረናን ክህልወናን ኣለዎ። ክዝረብ ከሎ እኳ ዘይውለድ ዘይቀንእ ኣይወለድ ዝበሃል ጽቡቕ ባህሊ ኣቦታትና ኣሎ። ማለት ንጽቡቕ ዝቐንእ፣ ንጽቡቕ ምቕናእ ቅዱስ ቅንኢ እዩ። ስለዚ ኣብዚ ቦታ እዚ መንገዲ ቃየል ንብላ ዘለና ግና ቅንኣት ዘይኮነስ ቅንኢ፣ እታ ኣብ ግብሪ ስጋ ተገሊጻ ዘላ ሓደ ካብቲ ናይ ስጋ ባህሪ ቅንኢ። እዛ ቅንኢ እዚኣ ናይ ቃኤል መንገዲ እያ። እዛ መንገዲ እዚኣ ድማ ክትጅምር ከላ ኣብ መጽሓፍ ቅዱስ ክንሪኣ ከለና ኣብ ዘፍጥረት 4 ካብ 4 ክሳብ 5 ዘሎ እንተሪእና ከምዚ ይብለና፣ እግዚኣብሔር ድማ ናብ ኣቤልን ናብ መስዋእቱን ባህ ኢልዎ ረኣየ፣ ናብ ቃኤልን ናብ መስዋእቱ ግና ባህ ኢልዎ ኣይረኣየን። ቃኤል ከኣ ኣዝዩ ኮረየ ድማ ጸለመ ይብለና። ኮረየ እሞ ድማ ጸለመ ይብለና። ኣብዚ ቦታ እዚ ዘመልክተና ዘሎ ሓደ ሓሳብ እንታይ እዩ? እግዚኣብሔር መስዋእቲ ኣቤልን መስዋእትን ቃኤልን ሪኡ። እንተኾነ ብናይ መስዋእቲ ኣቤል ባህ ክብሎ ከሎ ኣብ መስዋእቲ ቃኤል ግና ባህ ስለ ዘይበሎ ቃኤል ኣብዚ ቦታ እዚ ኣብ ልቡ ትለዓል ዘላ ሓንቲ ቀዳመይቲ ሓሳብ እንሪኣ ዘለና እንታይ እያ? ኮሬ እትብል ቃል እያ። ኮሬ እትብል ቃል እያ። ኣሕዋተይ፣ መስዋእቲ ኣቤልን መስዋእቲ ቃየልን ኣብ ቅድሚ እግዚኣብሔር ቅቡልን ዘይቅቡልን ዝገበሮ ትሕዝቶ ካብ ትሕዝቶ መስዋእቶም ንላዕሊ ናይ ልቢ ሃቐንኦም እዩ። ስለዚ ነገራት ኩሉ ኣብ ቅድሚ እግዚኣብሔር እነቕርቦ ተቐባልነትና ማለት እግዚኣብሔር መስዋእትና ጥራይ ሪኡ ብቓላት ኣፍና፣ ብጭብጨባና፣ ብሽብሸባና፣ ብነቕርቦ ኩሉ ደጋዊ ነገራትና ብኡ ዝምሰጥ ኣምላኽ ኣይኮነን። ነገራት ኣብ ሃቐናና፣ ካበይናይ ሃቐና፣ ካበይናይ ልቢ፣ ካበይናይ መንፈስ ምዃኑ ንእግዚኣብሔር የገድሶ እዩ። ስለዚ ቃኤል ክንሪኦ ከሎና፣ እግዚኣብሔር ክሪኦ ከሎ ንቃኤልን መስዋእቱን ንዑ ልቡ ካበይናይ ሃቐና፣ ካበይናይ መንፈስ፣ ንኣቤል ክሪኦ ከሎ ድማ ካበይናይ ሞቲቭ፣ ካበይናይ ሃቐና ምዃኑ ኸ ክሪኦ ከሎ ኢና ንርኢ። ስለዚ ክርኢ ከሎ እግዚኣብሔር ኣብ ናይ ቃኤል መስዋእቲ ንሪኦ ዘለና ማለት እዩ። ብምርኣዩ ባህ ኣይበሎን። ስለዚ እንታይ ክብል ደልየ ኣብዚ ኣሕዋተይ፣ ንምንታይ እዩ ቃኤል ኮረየ እንብላ ዘለና? ምክንያቱ ነዛ ኩራ እዚኣ ኣብ ልቡ ክለዓል ዝገበረቶ ቅንኢ መንፈስ እዩ። ቅንኢ መንፈስ እዩ ማለት፣ ቅንኢ ማለት እንታይ ማለት እዩ ንዝብል ቃል ክንትርጉማ ይፈቱ። ምናልባሽ ቅድሚ ሕጂ ብዛዕባ ቅንኣት ዝብል መፅሓፍ ፅሒፈ ነይረ። ብሰፊሑ ሰለስተ ዓይነት ቅንኣት ኣብቲ መፅሓፍቲ ብዕምቀት ዝፀሓፍኮ መልእኽቲ ኣሎ፣ ርኸቦ እቲ መፅሓፍ። ስለዚ ሓደ ሓሳብ ካብኡ ብዛዕባ ቅንኢ ክገልፅ ከሎ ከምዚ ኢልዎ ኣሎ። ቅንኢ ማለት ንዓይ ክኸውን እዩ ዝበልካዮ ነገር ካባኻ ሓሊፉ ንኻልኦት ክኸውን ብምርኣይካ ብቅንኢ ወይ ብህልኽ እትለዓሎ መንፈስ እዩ። ኣብ ልዕሊ ሓውኻ ብህልኽ ክትለዓል ዝገብረካ መንፈስ ሓደ እዩ። ንሱ ድማ እንታይ እንተበልና፣ እዚ መንፈስ እዚ ድማ ኣብ ሓውኻ ፅቡቕ ብምርኣይ ብናይ ሓውኻ ፅቡቕ ከይትሕጎስ፣ ናይ ሓውኻ ነገር ፅቡቕ ሪኢኻ ሰሚዕኻ እዝንኻ ንኸይሕጎስ፣ ብኣንፃሩ ግን ኣብ ልዕሊ ሓውኻ ብህልኽ መንፈስ ትለዓሎ መንፈስ እዩ። ብተወሳኺ ቅንኢ ማለት እቲ ካልኣይ ቅንኢ ሓሳቡ ክንሪኦ ከለና፣ ቅንኢ ማለት ከዓ ቅንኢ ንብሎ ድማ ካልኣይ እንታይ እዩ? ንዓይ ዝበልካዮ ነገር ካባኻ ሓሊፉ ንኻልኦት ሰባት እትሪኦ፣ ኣብ ካልኦት ሰባት ዝረኣኻዮ ፅቡቕ ነገር ማለት፣ እቲ ነገር እቲ ንዓይ ክኸውን እዩ ዝበልካዮ ፅቡቕ ነገር ካባኻ ሓሊፉ ግና ኣብ ብፆትካ ክኸውን እትሪኦ ፅቡቕ ነገር፣ ነዚ ብምርኣይካ ልብኻ ብጓሂ መንፈስ ይመልእ። ስለዚ እቲ ኣብ ሓውኻ ዓወት ብምርኣይካ፣ ኣብ ሓውኻ ፅቡቕ ብምርኣይካ፣ ናይ ሓውኻ ሰናይ ብምስማዕኻ ልብኻ ጓሂ ዝመልእ እንተሎ፣ እዚኣ ምልክታ ሓንቲ ሕማም እያ፣ ንሳ ኸዓ ናይ ቅንኢ መንፈስ እያ። እታ ካልኣይቲ ድማ ቀዲመ ዝበልኳ፣ እዚ ንዓይ እዩ ዝግባእ፣ እዚ ንዓይ ክኸውን እዩ ዝበልካ፣ ካባኻ ሓሊፉ ኣብ ሓውኻ ክኸውን ብምርኣይካ፣ እቲ ኣብ ውሽጥኻ ብህልኽ መንፈስ ክትስእ ዝገብረካ ናይ ቅንኢ መንፈስ እዩ። ኣሕዋተይ፣ እዚ ናይ ቅንኢ መንፈስ ክንሪኦ ከለና ማለት እዩ፣ ኣበይ እንሪኤና? ሓደ ሰብ ኣብ ዕዮ ክሰልጦን ክቐንዖን ክዓይ ክጅምር ከሎ ኣብ ህይወቱ ማለት ብናይ ሓውና ፅቡቕ ነገር ዘይንሕጎስ እንተለና፣ እዛ መንፈስ እዚኣ ኣብ ውሽጥና ከይትዕሽወና ምርኣይ ከተድልየና እያ። መክብብ 11 ፍቕዲ 1 ከምዚ ይብል፣ ኩሉ ፃዕርን ኩሉ ምስላጥ ዕዮ ከዓ ንሰብ ኣብ ብፃዩ ቅንኢ ከም ዘተንስኦ ረአኹ። እንታይ ዝብለና ዘሎ? ኩሉ ፃዕርን ኩሉ ምስላጥ ዕዮን ከዓ ንሰብ ኣብ ብፃዩ ቅንኢ ከም ዘተንስኦ ረአኹ። ኣብ ብፃዩ ክትንስእ ዝገብሮ ዘሎ ብምስላጥ ዕዮ ሓዉ፣ ብምቕናዕ ዕዮ ሓዉ፣ ፍረ ፃዕሪ ዕዮ ሓዉ፣ ኣብ ሓዉ ክትንስእ ዝገብሮ ዘሎ ቅንኢ ከም ዘተንስኦ ረአኹ ክብለና ከሎ ኢና እንርኢ ዘለና። ኣሕዋተይ፣ እዚ መንፈስ እዚ ግን ኣባና ኣይክሰርሕን እዩ። ብናይ ፅቡቕ ሓወይ ክሕጎስ እየ፣ ብናይ ዓወት ሓወይ ክሕጎስ እየ። ናይ ሓወይ ፅቡቕ ነገር ክሰምዕ ከሎ ልበይ ክሕጎስ እዩ። ናይ ሓወይ ፅቡቕ ነገር ክርኢ ከለኹ የዒንተይ ክሕጎሳ እየን። በዚ መንፈስ ዝባረኩኹም፣ ልብኹም ኣይክጉህን እዩ፣ መንፈስኩም ኣይክሓዝን እዩ። ኣብ ልዕሊ ሓውኻ ብህልኽ መንፈስ ኣይክትለዓልን ኢኻ። እዚ ናይ ግብሪ ስጋ እዚ ሎሚ ኣብ መስቀል ክርስቶስ ተሰቒሉ እሞ ንሓዋሩ ዝሞተ ይኹን። ቅዱሳን፣ ቅንኢ ካብ ህይወትካ ገሲፅካ ትርሕቆ መንፈስ ኣይኮነን። እቲ ቅንኢ ፍረ ስጋ ስለ ዝኾነ፣ ንግብሪ ስጋ ድማ ብመንፈስ ኣይኮናን፣ ተመንቆስ ተለዓል ኣይኮንካን ትብሎ። ስጋ ኣብ መስቀል እዩ ዝስቀል፣ ንመንፈስ ትገንሖ ኢኻ። በዚ ናይ ቅንኢ ግብሪ ስጋ ብድሕሪኡ ዝዓይ መንፈስ ይግናሕ። ብመሰረቱ ግና እቲ ምንጩ ግና ናይ ስጋ ባህሪ ናይቲ ኣረጊት ሰብ ስለ ዝኾነ ክስቀል እዩ ዝግብኦ። የሱስ ጎይታ እዩ። ስለዚ እዚ እምበኣር ኣብ ልቢ ቃኤል ኩራ ክትለዓል ከላ፣ እዛ ቅንኢ ብኩራ ጀመረት፣ ግና ኣብ ኩራ ጠጠው ኣይበለትን። ድሕሪኡ ክንርኢ ከለና ገጹ ናብ ምጽላም፣ ድሕሪኡ ክንርኢ ከለና ድማ ናብ ጽልኢ ክትወስዶ ከላ ኢና ንርኢ። እዚ ድማ ናብ ጽልኢ ጥራይ እውን ኣይኮነትን። ኣብ ፍቕዲ 6 ከምዚ ይብለና፣ እግዚኣብሔር ንቃኤል ስለምንታይ ኮረኻ፣ ስለምንታይ ገጽካ ጸለመ? ስለዚ ድሕሪ ኩራ ገጹ ናብ ምጽላም፣ እዚ ገጹ ምጽላም ድማ እንታይ ዘመልክተና? ጽልኢ ኣብ ልቡ ስፍራ ረኺባ፣ ኣሳፊሓ፣ ዓብያ፣ ካብ ኩራ ናብ ጽልኢ ኸይዳ። ስለዚ ንምንታይ ጸለመ? ጽቡቕ እንተትገብርስ ገጽካ ዶ ትኽ ኣይምበለን? ጽቡቕ እንተዘይገበርካ ድማ ሓጢኣት ኣብ ኣፍ ደገ ትቃጸወካ ኣላ፣ ሃረርታኻ ናባኻ እዩ። ግናኸ ንስኻ ክትገዝኣ ይግብኣካ ይበሎ። ቃኤል ኮረ፣ ገጹ ጸለመ። ስለዚ ካብ ኩራ ናብ ገጽ ምጽላም፣ ናብ ጽልኢ ምስ ከደ፣ ድሕሪኡ ዝኸደት ፍቕዲ 8 ከዓ ከም ዝብለና፣ ቃኤል ከዓ ንሓዉ ኣቤል ተዛረቦ። ዝገርም ነገር እዩ። ናይ ቃኤል ጉዳይ ጉዳይ ምስ እግዚኣብሔር እዩ እምበር ጉዳይ ምስ ሓዉ ኣይኮነን። ስለዚ እግዚኣብሔር እዩ በዓል ጉዳዩ። ምስ እግዚኣብሔር ከዕርዮን ከቕንዖን ዝግብኦ ነገር ካብ ምስ እግዚኣብሔር ሓሊፉ ጉዳዩ ግና ምስ ሓዉ ከተሓዝ ከሎ ኢና ንርኢ። ቅዱሳን፣ ነገራት ብዙሕ ሳዕ ምስ እግዚኣብሔር ዘለና ዘይተዓረየ፣ ዘይተተኻኸለ ናይ ህይወት መስርዕ ክህሉ ከሎ፣ እከለ እኮ እዩ፣ እከሊት እኮ እዮም፣ በዓል እከለ እኮ እዮም ካብ ዝብል ዓይነት መንፈስ ሎሚ መንፈስ ቅዱስ ክንወፅእ የለብመና ኣሎ። ምኽንያቱ እቲ ምንጪ ናይ ኩሉ ጉዳይካ ጸላኢኻ መን ምዃኑ ኣለሊ፣ ኣብ ውሽጥኻ ዝበቖለ ናይ ቅንኢ መንፈስ እዩ። ስለዚ ኣብዚ ቦታ እዚ ድማ ክዛረቦ ከሎ እቲ ዘረብኡ እንታይ እንተበልና፣ ንሓዉ እምበኣር ኣዕሽዎ ናብ በረኻ ገጾም ንዓናይ ኢሉ ኣዕሽዩ ንሓዉ ክወስዶ ከሎ ኢና እንርኢ። ስለዚ ቅዱሳን፣ እንታይ ዝብል ደልየ፣ ሰብ እምበኣር ኣብ ጽልኢ ምስ ኣተወ ድሕሪ ጽልኢ እንታይ ከም ዝገብር ኣይፈልጥን እዩ። ኣብ ቃል እግዚኣብሔር ቀዳማይ ዮሃንስ 2:11 ከምዚ ይብለና፣ እቲ ንሓዉ ዝጸልእ ግና ኣብ ጸልማት እዩ ዘሎ፣ ኣብ ጸልማት ይመላለስ፣ ጸልማት ነዒንቱ ስለ ዘዕውሮ ድማ ናበይ ከም ዝኸይድ ኣይፈልጥን እዩ። ተመልከቱ፣ ኣብ ጽልኢ ዝኣተወ ሰብን ዓይነ ስውርን ሓደ እዩ። ናበይ ይኸይድ፣ እንታይ ይገብር፣ እንታይ ይፍጽም ኣይፈልጥን እዩ። ጽልኢ መንፈሳዊ ኣዒንትኻ የዕውር። ጽልኢ ልብኻ የዕውር። ናብ ጽልኢ ክመጽእ ኣብ ልቢ ቃኤል ስፍራ ዝረኸበ እንተረኣና እንታይ ኢና ዘለና? ቅንእያ፣ ቅንኢ ኩራ ወለደት፣ ኩራ ድማ ጽልኢ ወለደት፣ ጽልኢ ድማ ናብ ምንታይ ክትሓልፍ ከላ ኢና እንርኢ? ኪነው እዚ ድማ ናብ ሓደ ነገር ከምቲ ዝብለና ቃኤል ዘረብኡ ምስ ቃኤል ድማ ናብ መሮር ንሓዉ ወሰዶ እሞ ቃኤል ድማ ንሓዉ ኣቤል ተንስኦ ይብለና። ንሓዉ ኣቤል ተንስኦ። ኣሕዋተይ ተመልከቱ። እዛ ቅንኢ ናብ ኩራ፣ ካብ ኩራ ናብ ጽልኢ፣ ካብ ጽልኢ ድማ ናብ ምቕታል ክኸይድ ከሎ ኢና ንርኢ። ቅንኢ ኣብ ኩራ ጠጠው ዝብል ሕማምን መንፈስን ኣይኮነን። ካብ ኩራ ሓሊፉ ናብ ጽልኢ፣ ካብ ጽልኢ ሓሊፉ ድማ ናብ ምቕታል ዝሓልፍ ጨካን መንፈስ እዩ። ንሓውኻ ብዘይ ንሕስያ ክትቀትሎ፣ ንሓውኻ ብዘይ ንሕስያ ከተጥፍኦ። ቅዱሳን፣ ሎሚ ሰብ ንሓዉ ብጠመንጃ ኣይቀትሎን ይኸውን። ሎሚ ሰብ ንሓዉ ብበትሪ ኣይወቕዖን ይኸውን። ብመልሓስካ ምቕታል ግና እቲ ዝዓበየ ቅትለት እዩ። ብመልሓስካ ምጥፋእ ግና እቲ ዝዓበየ ጥፍኣት እዩ። ሓንቲ ንእሽተይ ዛንታ ከዘንትወልኩም። ሓደ ግዜስ ከምዚ ይበሃል፣ ሰብን ኣንበሳን ተዓራረኹ ይበሃል። ሰብን ኣንበሳን ምስ ተዓራረኹ፣ ድሓር እቲ ምስ ኣንበሳ ዝተዓረኸ ሰብ ከምዚ ይብሎ፣ ኣንታ ምስ ኣንበሳስ ከመይ ጌርካ ትነብር እብሎ እሞ፣ ዋይ ኣንበሳ እንተዘይተንኪኻዮ እንታይ በሃላይ ኮይኑ፣ ኣንበሳ እኮ ጥዑም እዩ። እንተዘይተንኪኻዮ እኮ ምንም ተጓዳኢ ኣይኮነን። ዝገርም ነገር እዩ። ነንዶ ኣንበሳ ኣይኮነን ከይተተንከየ ኩሉ ሰብ ጥዑም እዩ። እቲ ሽግር ዘሎ እንታይ እዩ? ምስ ተተንከፈ ከመይ ዓይነት ሰብ እዩ? ምስ ተተንከፈት ከመይ ዓይነት ሰብ እያ ደኣ እምበር፣ ከይተተናኸፍና ከለና፣ ከይተተናኸፍካ ከለኻ ኩሉ ጥዑም እዩ፣ ጥዑም እዩ። ስለዚ ኣነ ኣንበሳ ጣዕሚ እንተዘይተንኪኻዮ ኣንበሳ ጥዑም እዩ ተባሂሉ። እቲ ዝገርም ነገር ድሓር ግና እሞኸ ከመይ ትነብር ኢልዎ። ኣንበሳ ግና ሓንቲ ጉድለት ኣላ ኢልዎ። እንታይ እታ ጉድለት ኢልዎ። ኣንበሳ ግን ቅርብ ምስ በልካዮ ትሽትሹ ግን እጮን እዩ። ትሽትሹ ኣየቕርበካን ኣንበሳ ኢልዎ። ድሓር እዛ ዘረባ እዚኣ ንደቂ ዓዱ ምስ ዕለለ ተዛዊራ ተጠውያ ተጠውያ ተጠዋውያ ኣብ መጨረሻ ናብ ኣንበሳ መፅያ። ኣንበሳ ወዮ ዓርክኻ ሰብ ደኣ ከምዚ እንዲልካ እንታይ ኢልካ ትሽትሹ ይጮኒ ኢሎምኻ ምስ በሎ ኣንበሳ ኣዝዩ ጉሂኡ ኣዝዩ ሓዚኑ። እዛ ቃል እዚኣ ኣዝያ ቀቲላቶ ጎዲኣቶ። ስለዚ ኣየ ናይ ሰብ ነገር ክብል ጀሚሩ። ምስ ሰብ መቸም ዕርክነት ጀሚርካ ናይ ሰብ ዕርክነት እምበኣር እዚ እዩ ክብል ጀሚሩ ኣንበሳ። ድሕሪኡ ክንሪኦ ከለና እምበኣር ሓደ ነገር ኮይኑ እስቲ ዝኾነ ነገር ድማ እዚ ይመስል። እሱ ድማ ሰብ እሞ ዕርክነቱ ቤተሰብ ዘመዱ ወዲኡ ናብ ብፃዩ ዓርኩ ኣንበሳ ከይድ ከሎ ኣንበሳ ቀዲሙ ዝተዛረቦ ሓደ ዘረባ እዩ። ዓርከይ ሰብ እንካ እዛ ኹናት እዚኣ ኢልዎ። እንታይ ክገብራ ኢልዎ። ንዓብዛ ሽሽተይ በዛ ኹናት እዚኣ ጌርካ ውግኣኒ ኢልዎ። ኣይወግኣካን፣ ንስኻ ፈታዊየይ፣ ንስኻ ሓውየይ። እንተዘይ ወጊእኻኒ፣ እንተዘይ ወቂዕኻኒ ክንበኣስ ኢና ኢልዎ። ዋ ናብ ባእሲ ካብ ንኣቱ ኢሉ ወየ ሰብ ኣንበሳ ዘይጠባይ ይምፂሉ በዛ ዝሃቦ ኲናት ናብዛ ትሽትሽ ወጊእዎ። ዝገርመኩም ሽዑ ምስ ተወግአ ኣንበሳ ሃይ ኢሉ ደም ጥብጥብጥብ ምስ በለት ንኣርባዕተ ሓሙሽተ መዓልቲ ዝኣክል ቁስሉ ክሳዕ ተሓውየሉ እናሓንከሰ እናሓንከሰ ቀንቀን። ድሕሪ ሰሙን ግና ወዮ ቁስሊ ደሪቓ ሓውያ፣ ኣንበሳ ከምቲ ናይ ቀደሙ ክጎይ ጀሚሩ። ድሓር ናብ ሰብ መፂኡ ከም ዝበሎ፣ ዓርከይ ሰብ፣ እዛ ትሽትሸይ ትሪኣ ዘለኻ ኢልዎ። እወ ሪኣ ኣለኹ። ኣንታ ሓውያ ትልካ እምበር፣ እወ ሓውያ ከምዘየላ ኮይና ኢልዎ። ዝነግረካ ሓደ ነገር ኣለኒ ኢልዎ። እታ ብኹናት ጌርካ ዝወግኣኻኒ ተወጊኤ ሓውየ ኢልዎ። እታ ብመልሓስካ ጌርካ ዝወግኣኻኒ ግና ክሳዕ ሎማዓንቲ ምሕዋይ ኣብያትኒ፣ ክሳዕ ሎማዓንቲ ኣይሓወኹን። ምኽንያቱ ካብ ብበትሪ ገይሩ ዝሃርመካ ብኣንደበቱ ዝወቕዓካ ዓያል መውቃዕቲ ኣሕዋተይ። ምኽንያቱ ከምቲ ዝበሃል መልሓሲ ዓፅሚ የብላን ዓፅሚ ትሰብር ከም ዝበሃል ልክዕ ከምዚ እዩ። ኣሕዋተይ፣ ሓዉ ንሓዉ ክቐትል ምኽንያት ዝኾኖ እንታይ እንተበልና ካልእ ኣይኮነን። ስለዚ እቲ ንብፃይካ ዘለካ ፍቕሪ፣ እቲ ንብፃይካ ዘለካ ሓልዮት፣ እቲ ንኣሕዋትና ዘለና ሓልዮት ክጎድል ከሎ እዩ። ሎሚ እትሰምዑኒ ዘለኹም ቅዱሳን፣ ካብ ርእስኻ ምሕላይ ወፂኻ እስከ እዛ ሎሚ እዛ ሰሙን እዚኣ ኣነ ብዛዕባ ብፃየ ክሓሊ እየ፣ ኣነ ብዛዕባ በዓልቲ ቤተይ ብዛዕባ ክሓሊ ክጅምር እየ። ካብ ንርእሰይ ሓሊፈ ኣብ ቀረባን ዘሎ ሓወይ፣ ካብ ንርእሰይ ሓሊፈ ኣብ ቀረባን ዘላ ሓፍተይ፣ ካብ ርእሰይ ሓሊፈ እስከ እዛ ሰሙን እዚኣ ኩሉ ሻዕ ስለ ርእስና ምሕላይ፣ ንርእስና ምፍታው፣ ንርእስና ምፍቃር ጽቡቕ ነገር እዩ። ኣብኡ ይኮነን እቲ ክፉእ ነገር ዘሎ። ግናኸ ከምታ ንርእስኻ ንብጫይካ እያ እታ ትብለና እታ ጽሕፍቲ። ስለዚ እንታይ እየ ክብለኩም ደልየ፣ ንቃኤል ናብዚ መንፈስ እዚ ክቐንእ ምኽንያት ዝኾኖ ንሓዉ ዘለዎ ፍቕሪ፣ ንሓዉ ዘለዎ ተገዳስነት ካብ ልቡ ብምርሓቕ እዩ። ምኽንያቱ ቃል እግዚኣብሔር እንታይ እዩ ዝብለና? እንታይ እዩ ዝብለና? እታ ዝዓበየት ንብጫይካ ከም ነፍስኻ ኣፍቅሮ ትብል ቃል ዓቢ ስፍራ ኣለዋ፣ ዓቢ ቦታ ኣለዋ። ስለዚ እብዛ ቦታ እዚኣ እምበኣር እንምልከታ ሓደ ነገር ኣሎ። ኢየሱስ ጎይታ እዩ። እታ ንሪኣ ድማ እንታይ እዩ ኣሕዋተይ? ካብ ርእስኻ ዝኣክል እግዚኣብሔር ንቃየል ክሓቶ ከሎ ሓውኻ ኣበይ ኣሎ ክብሎ ከሎ ከምዚ ክብሎ ከሎ ንሰምዕ። ኣነ ዶ ሓላዊ ሓወየ? ኣነ ዶ ሓላዊ ሓወየ? ቃኤል ሓውኻ ኣበይ ኣሎ እንተተባለ ኣነ ዶ ሓላዊ ሓወየ? ስለዚ ቃኤል ንሓዉ ክቐትል ምኽንያት ዝኾኖ ብሓዉ ዘይግደስ፣ ንሓዉ ዘየፍቅር፣ ንሓዉ ስፍራ ዘይህብ ሰብ ስለ ዝነበረ እዩ። ስለዚ ካብዚ ዝተላዕለ ድማ ንሓዉ ቀትል። ኣሕዋተይ፣ ንሓዉ ዘፍቅር ንሓዉ ይቀትልን እዩ። ስለዚ ንሓውኻ ክትጸልእ ዝገብረካ ፈታዊ ርእስኻ ብምዃንካ ኢኻ። ስለዚ ካብ ርእስኻ ኣብሊጽካ ንሓውኻ ክትፈትዎ ከለኻ፣ ንብጻይካ ከም ርእስኻ ክትፈትዎ ከለኻ ግና ንሓውኻ ተፍቅሮ እምበር ንሓውኻ ኣይትቐትሎን ኢኻ። ስለዚ ናይ ቃኤል መንገዲ እቲ ስርሓን መንገዳን እዚ ይመስል። ስለዚ ከኣ ቃል እግዚኣብሔር ከምዚ ይብለና ኣብ ቀዳማይ ዮሃንስ 3:12 ከምዚ ይብለና፣ ከምቲ ካብ እኩይ ዝነበረ ንሓዉ ከኣ ዝቐተለ ቃኤል ኣይንኹን። ስለምንታይ ዝቐተሎ? ግብሩ እኩይ፣ ግብሪ ሓዉ ግና ሰናይ ስለ ዝነበረ እዩ። ስለዚ ተመልከቱ፣ ቃኤል ንሓዉ ክቐትል ምኽንያት ዝኾኖ ዘሎ እምበኣር እቲ ምኽንያት እዚ እዩ። ቅዱሳን፣ እቲ ዝኸፍአ መንፈስ ኣብዚ እዋን እዚ ጸላኢ ክሰርሓሉ መንገዲ ምኽንያት ዝኾነ ዘሎ ናይ ቅንኢ መንፈስ እዩ። ሎሚ መንገዲ ቃኤል ኣይክንኸዳን ኢና። መንገዲ ቃኤል ከነለልያ ኢና። ጸላኢ ናብ ጥፍኣት ዝመርሓላ መንገዲ እምበኣር መንገዲ ቃኤል፣ መንገዲ ስሕተት፣ መንገዲ ጌጋ፣ መንገዲ ጥፍኣት እያ። ኣሕዋተይ፣ ሎሚ ሓደ ነገር ክብለኩም ይፈቱ። ናይ ሓውኻ ጽቡቕ ነገር ክትሰምዕ፣ ብናይ ሓውኻ ሰናይ ነገር ተሓጎስ። ሓደ ግዜ ሲ ሓደ ሰብ ንሓደ ሰብ ከምዚ ኢልዎ ይበሃል። ኣንታ ዓርከይ ኢልዎ፣ ንዓኻ ኩሉ ነገር ትደልዮ ነገር ክገብረልካ እየ፣ እትደልዮ ነገር ክህበካ ኢልዎ። ግናኸ ሓንቲ ነገር እነግረካ ኣለኹ ኢልዎ። ንዓኻ ኩሉ ነገር ክገብረልካ ከለኹ ንብጫይካ ወይ ድማ ንዓርክኻ ግና ክልተ ኢድ ክገብረሉ እየ ኢልዎ። ዋእ፣ ንዓይ እንድሕር ንዓይ ትገብረለይ ኮንካ ናይ ብጫይ ደኣ እሞ እንታይ ክልተ ኢድ ትገብረሉ? ንዓይ ከምኡ ዶ ትገብረለይ? ዋላ ንዓኻ 10 ኢድ ተገበርኩ ንብጫይካ ግና 20 ኢድ እየ ዝገብረሉ ኢልዎ። ዋእ፣ እዚ እንተበለኸ እሞ 20፣ ዋላ 20 እንተገበርኩ ንብጫይካ 30 እየ ዝገብረሉ ኢልዎ። እትደልዮ ዘበለ ሓንቲ ከይጉደልካ ጥራይ ሕተተኒ ኢልዎ። ድሓር ክሓቶ ከሎ ከምዚ ኢሉ ተዛሪቦ፣ እዋ ንብጫይ እሞ ብዕፅፊ ናተይ ክትገብረሉ ኢኻ ኢልዎ። በል ትገብር ተኾንካ እዚ ሓንቲ ዓይነይ ኣንቁረኒ ኢልዎ። ዋ፣ ምኽንያቱ እዚ ሓንቲ ዓይነይ ኣንቁረኒ እንተ ኢልዎ ሓንቲ ዓይኑ እንተንቂርዎ ንዓርኩ ድማ ክልተ ዓይኑ ተኸንቁሮ እዩ። ተመልከቱ፣ ዘይጥዕና መንፈስ እዩ፣ ቅንኢ መንፈስ እዩ፣ ቅንኢ መንፈስ እዩ። ኣይተሓዙለይ ደኣ እምበር እዚ ቅንኢ እዚ ሓደ ስያሜ ሂበዮም። ሕማም ሓበሻ ተባሂሉ ይጽዋዕ። ማለት ሕማም ፈረንጂ ዶ ኣይኮነን፣ ሕማም ጻዕዱ ዶ ኣይኮነን ከይትብሉኒ፣ ኣብ ስጋ ዘሎ ኩሉ ኣሎ። ብፍላይ ግና ስፍራ እናረኸበ፣ ቦታ እናረኸበ፣ እዚ ናይ ቅንኢ መንፈስ ሎሚ ምንጩ ዝደረቐ ይኹን። ኣብ ህይወትና ኣይክሰርሕን እዩ። ጳውሎስ ንሰብ ቆሮንጦስ ኣዝዮም ዘሸገርዎ ካብቲ ሓደ ባህሪ እንታይ እዩ? ብቕንኢ ተታሒዞም። ምኽንያቱ ኣነ ንዓኻትኩም ከም መንፈሳዊ ብፁሓት ክዛረበኩም ኣይክልን እየ። ቅንእን ባእስን ካብ ዝህልወኩም ሲ እንታይ እዩ ዝብሎም ዘሎ? ቆለውዕ ምዃንኩም ዶ ኣይኮንኩምን? ቅንኢ እኮ ኣብ ቆልዓ ኢኹም ትመሃሩ። ቆልዓ ኣብ ቤት ፍቶ እንተነይሩ ካልእ ቆልዓ ክውለድ ከሎ ክነኽሶ ይጅምር፣ ኣልግስዎ ክብል ይጅምር፣ ደርብይዎ ክብል ይጅምር። መን ይምሂርዎ? መን ይነጊርዎ? ካብ ዋላ ሓደ ዝመሃሮ ዘርኣየ ነገር የለን። ግን እታ ባህሪ ኣብቲ ኣዳማዊ ባህሪ ስለ ዘላ እታ ናይ ቅንኢ ባህሪ ነቲ ኣብቲ ቤት ዝተወልደ ሓድሽ ቆልዓ ክጸልኦ ከሎ ኢና ንርኢ። ሎሚ ቅዱሳን ናይ ቅንኢ መንፈስ ኣብ ማእከልና ምንጩ ይድረቕ። ኣብ መስቀል ከም ተሰቕለ ተሰቒሉ ይትረፍ። ብስም የሱስ ክርስቶስ ጽሊ ኣለኹ። ሎሚ በዚ መንፈስ ብዘይ ምፍላጥ ንሓውኻ ክትጸልእ ንምንታይ ክትኮር ምኽንያት ዝገብረካ ዘሎ ሎሚ ምንጩ ከተለልዮ ብስም የሱስ ክርስቶስ እጸሊ ኣለኹ። ስለዚ መንገዲ ቃኤል እቲ ቀዳማይ መንገዲ እምበኣር በዚ መንገዲ እዚ መንገዲ ስሕተት ክብላ ከሎ ኢና ንርኢ። የሱስ ጎይታ እዩ። ናብቲ ካልኣይ ሓሳበይ ክሓልፍ ኣሕዋተይ፣ መንገዲ በልዓም እታ ካልኣይቲ ናይ ጥፍኣት መንገዲ እዩ። እዛ መንገዲ በልዓም እምበኣር ኣብ ቃል እግዚኣብሔር ክንርኢ ከለና በልዓም ኣብ መጽሓፍ ቅዱስ መን እዩ ንዝብል ዓቢ ሕቶ፣ በልዓም ጠንቋሊ ድዩ በልዓም ነቢ ድዩ ክንብል ዝብል ሕቶ ክህልወና ይኽእል እዩ። እንተኾነ ግና እዚ በልዓም እዚ ብመጀመርታ ናይ እግዚኣብሔር ነቢ እሞ ከዓ ኣምላኽ ዝቐብኦ ኣምላኽ ዝዛረቦ ኣዒንቱ ዝተኸፍተ ራእይ ነቢ ከም ዝነበረ፣ እንተኾነ ግና ኣብ መወዳእታ ግና ብዓስቢ ተታሊሉ። ብዓስቢ ተታሊሉ ግን ስለ ዓስቢ ክብል ግና ቦትኡ ክለቅቕ ከሎ ኢና እንሪኦ። ስለዚ በልዓም ኣብቲ መጀመርታ ግን ናይ ሓቂ ናይ እግዚኣብሔር ነቢ ከም ዝነበረ ኣብ ዘኍልቍ 18 ፍቕዲ 17 ንረክብ ኢና። ከምዚ ዝብል ጽሑፍ ድማ ነንብብ። እርኢ ኣለኹ፣ ሕጂ ደኣ ኣይኮነን፣ እጥምት ኣለኹ፣ ግናኸ ቀረባ ኣይኮነን። ካብ ያዕቆብ ኮኾብ ይወጽእ፣ ካብ እስራኤል ከኣ በትሪ መንግስቲ ትትንስእ። ንሳ ንመሳፍንቲ ሞኣብ ትወቕዖም፣ ንኹሎም ደቂ መዕገርገርቲ ድማ ትጭፍልቖም። ተመልከቱ፣ ብዛዕባ ልደት የሱስ ክርስቶስ እዩ ዝርኢ ዘሎ። ተመልከቱ፣ ብዛዕባ መንግስትነት ናይ ክርስቶስ እዩ ዝርኢ ዘሎ። እዚ ኣበየናይ ክፍለ፣ ኣበየናይ ዘመን ኮይኑ እግዚኣብሔር ዓሚቕ ምስጢር፣ ሓያል ናይ ምርኣይ ጸጋን መንፈስን ዝሃቦ ሓያል ነቢ ከም ዝነበረ። እንተኾነ ግና ደሓር ግና ነዚ ነቢ እዚ ግና መንገዱ ክጋገ፣ መንገዱ ክስሕት ዝገበሮ ግና ገንዘብ እዩ፣ ረብሓ እዩ፣ ዓስቢ እዩ። ስለዚ ይሁዳ 1:11 ከምዚ ይብለና፣ ምእንቲ ዓስቢ ብስሕተት በልዓም ጸደፉ። ስለዚ ይሁዳ ዝመክር ዘሎ ኣብ ማእከል መጓሰ ኣምላኽ፣ ኣብ ማእከል ቤተ ክርስቲያን፣ ኣሕዋተይ፣ እዚ መልእኽቲ እዚ ኣብ ደገ ንዘለዉ ኣይኮነን፣ ኣብ ዓለም ዘለዉ ኣይኮነን፣ ኣብ ውሽጢ ቤተ ክርስቲያን ንዘሎ እቲ ናይ ክርስቶስ መልክዕ፣ እቲ ናይ ክርስቶስ ባህሪ፣ እቲ ናይ ክርስቶስ መንነት መሊኡ ከይደምቕ፣ ጸላኢ ግና ክርዳድ ብምዝራእ ነቲ ናይ ክርስቶስ መልክዕ ንኽልውጥ። ሕጂ ግና ብስም የሱስ ክርስቶስ እብል ኣለኹ፣ እቲ ዝተጸዋዕናሉ ክርስቶስ ኣብ ኣገልግሎትና፣ ክርስቶስ ኣብ ህይወትና፣ ክርስቶስ ኣብ ናብራና፣ ክርስቶስ ኣብ ኩሉ እንትናና ደሚቑ ይውፃእ ብስም የሱስ ክርስቶስ። ቤተ ክርስቲያንና መሊኣ ንክርስቶስ ተንጸባርቖ፣ ኣብ ኣገልግሎትና መሊኡ ክርስቶስ ይረአ ብስም የሱስ ክርስቶስ ጸሊ ኣለኹ። ኣሕዋተይ፣ እምበኣር ኣብዚ ቦታ እዚ እንሪኦ እንተሃለና ረብሓ እዩ፣ ረብሓ እዩ፣ ዓስቢ እዩ። ሎሚ ከነገልግል ከለና ዓስብና ካብኡ፣ ረብሓና ካብኡ፣ ናእዳና ከይተረፈ ካብኡ። ስለዚ እዚ ክኸውን ኣብ ምኽንያቱ እቲ ትኽክለኛ ኣምልኾ ንረብሓ ዝጥቀም ኣይኮነን። ጳውሎስ ኣብ ቀዳማይ ጢሞቴዎስ 6:5 ከምዚ ኢሉ ኣሎ። ምናልባት ኣብቲ ናይ መወዳእታ እዋን ከምዚ ከም ዝኾን ክገልጽ ከሎ ከምዚ ኢሉ ኣሎ፣ ኣምልኾ መገባብሮ ረብሓ ከም ዝመስሎም ኣሎ ይብለና። ስለዚ ንመገባብሮ ረብሓ ኣይትገብሮን ኢኻ። ስለዚ መንፈሳውነት እቲ ዝዓበየ ኣብ ህይወት፣ ኣብ መንፈሳውነት፣ ኣብ ኣገልግሎት ዝግበር ኩሉ ዕዮ ኣሕዋተይ፣ እቲ ቀዳማይ ረብሓና ነፍሳት፣ እቲ ቀዳማይ ረብሓና ነፍሳት ክድሕና፣ ናብ መንግስቲ ኣምላኽ ክመፁ፣ ዘይተፀንበሩ ክፅንበሩና፣ ንጎይታ የሱስ ክርስቶስ ክፈልጡ እንገብሮ ዘበለ ኩሉ ኣገልግሎትና እቲ ቀዳማይ ትርፍና ካልእ ኣይኮነን። ሓደ ግዜ ሓደ ሰብ ኣብ ዘለናዮ ቦታ፣ ሓደ ብሃገር ደረጃ እነዳልዎ ሓደ ዓቢ ኮንፈረንስ ከነዳሉ ኢና እሞ ናይ ኣምሓርኛን ትግርኛን ተኣኻኺብና ክንገብር ኢና ይብለኒ። ንምንታይ እዩ እቲ ዓላማና ክንብል ከለና፣ ምኽንያቱ ሓደ 600,000 ገንዘብ የድልየና ኣሎ። ነዚ ገንዘብ እዚ ክንእክብ ኮንፈረንስ ክንገብር ኣለና። ነቲ ህዝቢ ድማ ንሓንቲ ካናቴራ 100 ክንሸጠሉ ኢና። ድሓር ኣብቲ ኣገልግሎት ድማ ሓደ ዓብዪ ነቢና ንፅውዕ ዘለና። እዚ ምስ ፀዋዕና ድሓር እቲ ገንዘብ እንታይ ክኸውን እቲ ገንዘብ? ስለዚ ኣብ ሚሊኒየም ሓደ ዓብዪ ስፒከር ስለ ዘድልየና ኣብ ኣዲስ ኣበባ፣ ስለዚ ንዑ ክንገብር ኣብዚ ክንገብር ኢና። እሞ ኣብ ኣዲስ ኣበባ ዓብዪ ስፒከር ዝደልዩ ሲ ኣብ ኣዲስ ኣበባ ዶ ሰባት ተሳኢኖም እዮም ነዚ ነገር ዝገብሩ? ኣብ ዱባይ ኮይና ነዚ ኣገልግሎት ክንገብር። ስለዚ ተመልከት፣ እቲ ቀዳማይ ዓላማ መግበሪና ነዚ ገንዘብ እዚ ንክንረክብ፣ ነዚ ምእመን ድማ እዚ ኩለን ኣብ እንዳ ዓረብ ዝፍሕፍሓ ዘለዋ ደቂ ኣንስትዮ ደሞዘን ዘይኣክል በብ100 ድርሃም ሓንቲ ካናቴራ ክገዝኣሲ እዚ ቁኑዕ ኣይኮነን። ስለዚ ካብዛ ሰዓት እዚኣ ኣብዚ ኣገልግሎት ንሕና ኢድና ኣውፂና ኣለና፣ ኢድና ሓፂብና ኣለና። ዓላማና ትርፍና ነዚ ገንዘብ እዚ ንምርካብ ኣይኮነን። ቀዳማይ ዓላማና ገንዘብ ኣየድልን ማለት ኣይኮንኩን። ብጣዕሚ ገንዘብ ኣብ ቤት እግዚኣብሔር ኣገዳሲ እዩ፣ ኣድላይ እዩ፣ ግናኸ መሳርሒ እዩ። ዝዓበየ ቤተክርስትያን ሓይላ ትመዝነሉ ብዘለዋ ኣብ ኣካውንት ዝተቐመጠ ገንዘብ ኣይኮነን። ክንድዚ ገንዘብ ኣለና፣ እሱ መዐቀኒ ዕብየትና ኣይኮነን፣ መዐቀኒ ሓይልና ኣይኮነን። መዐቀኒ ቤተክርስትያን ካልእ እዩ። ንእግሪ መንገደይ ናብ ካልእ ትምህርቲ ከይከይድ ግን ደልየ ዘለኹ እቲ ዓስብና ትርፍና ንምግላፅ ደልየ። እዚ ትርፊ እዚ ድማ ቃል ኣምላኽ ክኸውን ከሎ እዩ። ተመልከቱ፣ በልዓም ንእግዚኣብሔር ክሓትት ከሎ ኣብቲ ሕትኡ ሓደ ዝገበሮ ነገር ነይሩ። ኣብ ፍቕዲ 22 ፍቕዲ 7 እንተርኢና፣ በልዓም ንእግዚኣብሔር ሓደ ሕቶ ክሓትት ከሎ፣ ማለት እዚ በልዓም ንብሎ ዘለና ነቢ፣ ሓደ ንጉስ ሞኣብ ባላቅ ዝተባህለ ሰብኣይ ንበልዓም ብዓስቢ ሂቡ እሞ ንእስራኤል ክረግመሉ፣ ንዓ በጃኻ ርገመለይ ነዚ ህዝቢ እዚ። እንተዘይረጊሙ ልክዕ ከምቲ ብዕራይ ኣብ ከባቢኡ ከም ዘሎ ሳዕሪ ከም ዝበልዕ ክበልዓኒ እዩ እዚ ህዝቢ እዚ። ስለዚ በጃኻ ርገመለይ እናበለ ከምዚ ክብል ከሎ ንሪኦ። ዓበይቲ ሞኣብን ዓበይቲ ምድያን ድማ ዓስቢ ጥንቆላ ኣብ ኢዶም ሒዞም ከዱ። ናብ በልዓም መፂኦም ከዓ ቃል ባላቅ ነገርዎ። ንሱ ድማ ሎም ለይቲ ኣብዚ ሕደሩ፣ ከምቲ እግዚኣብሔር ዝነገረን ነገር ክመልሰልኩም እየ በሎም። ሹማምቲ ሞኣብ ድማ ምስ በልዓም ተቐመጡ። ኣምላኽ ድማ ናብ በልዓም መፂኡ፣ እዞም ምሳኻ ዘለዉ ሰባት እንታዎት እዮም በለ። በልዓም ከዓ ንኣምላኽ በሎ፣ ባላቅ ወዲ ፂጶር ንጉስ ሞኣብ እነሆ ካብ ምስሪ ዝወፀ ህዝቢ ገፅ ምድሪ ከዲኑ ኣሎ። ሕጂ መፂካ ንኡ ርገመለይ፣ ምናልባሽ ክወግኦን ከውፅኦን እኽእል እየ ኢሉ ለኣኸለይ ይብለና። ስለዚ ዝገርም ነገር እዩ። ኣብዚ ቦታ እዚ እምበኣር ንእግዚኣብሔር ክሓትት ከሎ እሞ ኣምላኽ ድማ ክዛረቦ ከሎ፣ መን እዮም እዞም ሰባት እዚኣቶም ክብሎ ከሎ ንርኢ። ድሓር ኣብቲ ኣዝዩ ባህ ዘብል ኣብዚ ቦታ እዚ እግዚኣብሔር ክብሎ ከሎ እንታዎት እዮም ምስ በሎ፣ በልዓም ኣምላኽ ድማ ከምዚ ይብሎ። ኣምላኽ ድማ ንበልዓም ምሳታቶም ኣይትኺድ፣ ምሩቕ እዩ፣ ነዚ ህዝቢ ድማ ኣይትርገሞ በሎ። ስለዚ እግዚኣብሔር ዝመረቖ፣ እግዚኣብሔር ዝባረኾ ህዝቢ ንስኻ ኣይትረግሞን ኢኻ። ኣይትርገሞ፣ ዝርገም ህዝቢ ኣይኮነን። መርገም ኣብኡ ዝሰርሕ ህዝቢ ኣይኮነን። እግዚኣብሔር ዝባረኾ እንተረገምካዮ መርገም እኳ መርገሙ ናብ በረኸት እዩ ዝልወጥ እምበር መርገም ኣብኡ ይሰርሕ እዩ። ስለዚ ምሳታቶም ኣይትኺድ ክብሎ ከሎ ንርኢ። ነዛ መልሲ እዚኣ እምበኣር ንጉስ ባላቅ እንደገና መልሲ ምስ ሃቦ ኣይከይድን እየ ምስ በለ፣ እንደገና ድማ ካብኦም ዝዓብዩ ድማ ዝኸበሩ ሹማምንቲ ልኢኹ ድማ እንደገና ናብ በልዓም ክልእኽ ከሎ ንጉስ ባላቅ ንሪኦ። ኣብ ፍቕዲ 15 ንሪኦ። ኣብዚ ታሪክ እዚ እንተርኢናዮ ድማ እንደገና ባላቅ ድማ መሊሱ ካባታቶም ዝበዝሑ ዝኸበሩ ምሳታቶም ሰደደ። ናብ በልዓም መፂኦም ከዓ ባላቅ ወዲ ቢኦር በጃኻ ናባይ ካብ ምምፃእ ኣይትተዓገት፣ ኣዝየ ከኽብረካ እየ፣ ኩሉ ክገብረካ እየ እሞ በጃኻ ንዓ ነዚ ህዝቢ ዝርገመለይ በሎ። በልዓም ድማ ንባላቅ መለሰ በሎም፣ ባላቅ ብቤቱ መሊኡ እኳ ብሩርን ወርቅን እንተዝህበኒ ብንእሽቶ ወይስ ብዓብዪ ቃል እግዚኣብሔር ኣምላኽ ከፍርስ ኣይክእልን እየ። ሕጂ ኸዓ እግዚኣብሔር መሊሱ ዝብለኒ ክፈልጥ እየ። ንስኻትኩም ድማ በዛ ለይቲ እዚኣ ድማ ኣብዚኣ ተቐመጡ። ዝገርም ነገር እዩ። ቃል እግዚኣብሔር ዝብለኒ እየ ዝገብር ኣይገብርን እየ እንተባሂሉ ግናኸ እንደገና ኣብዚ ቦታ እዚ ግና ተቐመጡ፣ ተቐመጡ ንእግዚኣብሔር ክሓቶ እየ። ከምታ ዝበላ በልዓም ክውዳእ ነይርዋ። ተቐመጡ ምባል ኣይኮነን፣ ክውዳእ ነይርዋ። እንተኾነ ግና ገና ልቡ እግዚኣብሔር ገና ልቡ ነተን ወርቂ፣ ነተን ረብሓ፣ ነተን ገንዘብ ይደሊ ስለ ዘሎ እግዚኣብሔር ድማ ከምዚ ይብለና፣ ኣምላኽ ድማ ብለይቲ ናብ በልዓም መፂኡ፣ እዞም ሰባት እዚኦም ክፅውዑኻ መፂኦም እንተኾይኖም ተንስእ፣ ምሳታቶም ኪድ፣ እቲ ኣነ ዝብለካ ጥራይ ደኣ ግበር በሎም። ተመልከቱ፣ ኣብቲ ቀዳማይ ኣይትኺድ ኢልዎ፣ ኣይትርገሞ ኢልዎ። ሕጂ ድማ እንደገና እንታይ ዝብሎ? ደሓን ኪድ በል እሞ ኢልዎ። ግናኸ እዚ ዝብለካ ጥራይ ግበር ክብሎ ከሎ ኢና ንርኢ። በልዓም እንደገና ኣድጉ ጽዒኑ ክኸይድ ከሎ፣ እቲ ልቡ ግና እግዚኣብሔር ርእይዎ። ንምንታይ እግዚኣብሔር ኪድ ዝብሎ ዘሎ? ምኽንያቱ ልብና እንድሕር ደኣ ወዲኡ፣ ልብና እንድሕር ደኣ ወዲኡ፣ ስለዚ እንታይ ዝበሃል? ዘፍቀረን ዘንቀደንሲ ጠጠው ኣይበል ኣይትበሎ። ስለዚ ኪድ መንገድኻ ምባል ማለት እዩ። ምኽንያቱ ኣይምለስን እዩ። ብልቡ ዘንቀደ ዘበለ መላሲ የብሉን። ስለዚ ልቢ በልዓም እግዚኣብሔር ርእይዎ፣ ኣንቂድዎ ድዩ ርእይዎ፣ ደልይዎን ርእይዎ። ድሓር ክኸይድ ከሎ ክትርእዩ ከለኹም ኣድጊ ኣብ መንገዲ መልኣክ እግዚኣብሔር ጠጠው ኣቢሉ ነቲ ኣድጊ ክኽልክላ ከሎ ትርእይዎ። ዝገርም ነገር እዩ። በልዓም ሕጂ እውን ኣይተረድኦን። ተመልከቱ፣ ዓስቢ ክሳዕ ክንደይ ደኣክል ኣእምሮ ከም ዘጸልምት፣ ዓስቢ ረብሓ ክሳዕ ክንደይ ደኣክል ልቢ ከም ዝደፍን ተመልከትዎ። በልዓም ኣድጉ ጽዒኑ ክረግም እዩ ዝኸይድ ዘሎ። እዛ ኣድጊ ድማ መልኣክ እግዚኣብሔር ኣብ መንገዲ ድማ ክኽልክላ ከሎ፣ ጠጠው ከብላ ከሎ ንርኢ። ነዛ ኣድጊ እዚ ድማ ኪዲ እንዳበለ ኸዓ ሰለስተ ሻዕ ሻቑጥ ምስ ወቕዓ፣ እታ ኣድጊ ብዘላቶ ኮፍ ከም ዝበለት፣ ተንስእ ምስ በሎ፣ ንምንታይ ትወቕዓኒ ኣለኻ ኢላ ኣድጊ ተዛሪባቶ። ዝገርም ነገር እዩ። እዚ ነቢ እዚ ክሳዕ ክንደይ ደኣክል እዩ ተጸሊሉ፣ ክሳዕ ክንደይ ደኣክል እዩ ዓቢዱ፣ ክሳዕ ክንደይ ደኣክል እዩ ብረብሓ ልቡ ተወሲዱ። ስለዚ እዛ ኣድጊ እዚኣ ክዛረቦ ከላ፣ ንሱ ግና ነታ ኣድጊ ክዛረባ ከሎ፣ በልዓም ድማ ኣብዚ ቦታ እዚ እምበኣር ምስዛ ኣድጊ እዚኣ ክዛረብ ከሎ፣ ተንስእ ክብላ ከሎ፣ ምስ ኣድጊ ክቋየቕ ከሎ፣ እረ ንበልዓም ኣድጊ ተዛሪባ ኢሉ ክገርሞን ክደንቆን ዝግብኦ፣ ምስ ኣድጊ ክቋየቕ ከሎ ኢና ንርኢ። ኣድጊ ምዝራባ እኮ ካብ ዝዓቢ ተኣምራት የለን፣ ካብ ዝዓቢ ዘረባ እኮ የለን። ስለዚ ግና ንምንታይ ደይትኸድ ኢሉ ኸዓ ምስ ኣድጊ ክዛረበን ክቋየቕ ከሎ ኢኹም ትርእይዎ። እንታይ ዘመልክተና? በልዓም ኣብ ከቢድ ጨው ዝበለ ጽላለ ልቢ ኣትዩ። በልዓም ኣብ ከቢድ ዝበለ መንፈሳዊ ዑረት ኣትዩ። እንደገና ናብዚ ቦታ እዚ ንኽረግም ኢሉ ክኸይድ ከሎ ንርኢ። እንተኾነ ግና እግዚኣብሔር ነቲ ዝተመረቐ ህዝቢ፣ ነቲ ዝተባረኸ ህዝቢ መርገም ናብኡ ንኸይሰርሕ ቃል በረኸት ኣብ ከናፍሩ ቀሚጡ። ክረግም ኢሉ እንተመፀ ኣፉ በረኸት፣ ኣፉ ምርቓ፣ ኣፉ ቃል ኣምላኽ ክዛረብ ከሎ ኢና ንሪኦ። ምክንያቱ እንታይ ዘመልክተና? እቲ ክረግም ኢሉ ዝኸደ ናብ በረኸት ክልወጥ ከሎ። ተመልከቱ ቅዱሳን፣ እስራኤል ብዛዕባኡ እንታይ ይግበር ኣሎ፣ ብዛዕባኡ እንታይ ይስራሕ ኣሎ፣ እስራኤላውያን ዝፈልጥዎ ነገር የለን። ደቂሶም እዮም ዘለዉ፣ ዓሪፎም እዮም ዘለዉ። ኣብ ልዕሊኦም እንታይ ይሕሰብ ኣሎ፣ ኣብ ልዕሊኦም እንታይ ይእለም ኣሎ፣ በየናይ መርገም ክውቅዑ ይሕሰቡ ኣለዉ፣ ንሳቶም ኣይፈልጦን እዮም። ንሳቶም ኣይፍለጡ ደኣ እምበር፣ እቲ ዝፈልጠሎም ኣምላኽ ግና ብሕቡእ ክዋግኣሎም ከሎ ንርኢ። ነቲ መርገም ናብ በረኸት ክልውጦ ከሎ ንርኢ። ቅዱሳን፣ እግዚኣብሔር ካብ ንሪኦን ካብ ንሰምዖን ዘበለ ክፉእ ጥራይ ኣይኮነን ዝሕልወና። እረ ንሕና ዘይንሪኦ፣ እረ ንሕና ዘይንሰምዖ፣ እረ ንሕና ዘይንፈልጦ ኣብ ልዕሌና ዝእለም፣ ኣብ ልዕሌና ዝምከር ናይ ጥፍኣት ምኽሪ እግዚኣብሔር ብሕቡእ ዝዋጋእ ኣምላኽ እዩ። ክብሪ ንኣምላኹ። ዝተመረቐ ህዝቢ፣ ዝተባረኸ ህዝቢ መርገም ኣብኡ ይዓይን እዩ። ስለዚ ኣብዚ ቦታ እዚ ደኣ ኢና ንሪኦ ዘለና። ክብሪ ንኣምላኽ ይኹን። እግዚኣብሔር እምበኣር እዛ ናይ በልዓም መንገዲ ከምዚ ናብ በረኸት ክልወጥ ከሎ ኣብ ነህምያ 13:21 እታ ጥቕሲ ክትረኽብዋ ትኽእሉ ኢኹም። ስለዚ ኣምላኽ ይባረኽ። ናብታ ናይ መወዳእታ ሳልሰይቲ ሓሳበይ ክኸይድ። ስለዚ ናይ በልዓም መንገዲ ብረብሓ፣ ብረብሓ። ስለዚ ይሁዳ ነዞም ሰባት እዚኣቶም ነዚ ምሳሌ እዚ ከምፃሎም ከሎ ኣብ መልእኽቱ ኣብታ መጓሰ ኣምላኽ፣ ስለዚ ኣገልግሎት ብረብሓ ክምዘን፣ ምእንቲ ረብሓ፣ ምእንቲ ዓስቢ፣ ምእንቲ ሽም፣ ምእንቲ ዝና ኢልካ ዝዕየ ኣገልግሎት ኣብዚ ዝተርፍ እዩ። ስለዚ ስምና ይኹን፣ ናእዳና ይኹን፣ በረኸትና ይኹን፣ ዓስብና ይኹን ካብ ኣምላኽ ሰማይ ክኸውን እዩ ወንጌል ዝነግረና ዘሎ። እዞም ሰባት እዚኦም ግና ኣብ ማእኸል ማሕበር ክረኽቦ ከሎ ግና ትፅቢቶም እዚ ነይሩ። እዞም ሰባት እዚኦም ዝኸድዋ ዘለዉ መንገዲ ግና ብቕንኢ ዝትለዓል ናይ ቃየል መንገዲ እያ። ናብታ ሳልሰይቲ ሓሳበይ ክሓልፍ፣ ናይ መጨረሻ ሳልሰይቲ ሓሳበይ ክሓልፍ ግዜ እንተለና ካልእ ክውስኸ፣ እንተዘየለና ግን ብኣ ክንውድእ ኢና። እዚ ከምዚ ይብለና፣ እታ ሳልሰይቲ ድማ፣ እታ ዓባይ እንሪኣ ድማ መንገዲ ቆራሕ እያ። ኣሕዋተይ፣ ብዛዕባ በልዓም ሕፅር ኣቢለ ነጊረኩም ዘለኹ፣ ኣብ ራእይ ዮሃንስ ካልኣይ ምዕራፍ ፍቕዲ 14 እንተርኢናዮ፣ እዚ ናይ በልዓም ነታ ናይ ጴርጋሞስ ቤተክርስትያን ክሳዕ ክንደይ ደኣክል ኣዝዩ ዘሸግራ ከም ዝነበረ ንምልከት። ስለዚ ክብሪ ንኣምላኹም፣ ንዝኾነ ይኹን መንፈስ ክትቃወሞ ብትምህርቲ ኢኻ ትቃወሞ። ክብሪ ንኣምላኹም። ናብታ ሳልሳይ ሓሳበይ ክሓልፍ፣ እዛ ሳልሳይ ሓላፍ ድማ ክንሪኣ ከለና ድማ ከምዚ ትብለና፣ መንገዲ ቆራሕ። እታ ቀዳመይቲ እምበኣር ኣሕዋተይ፣ መንገዲ ቃየል መንገዲ ቅንያ፣ መንገዲ በልዓም ብዓስቢ ዝጠፍእ መንገዲ እያ። ቆራሕ ድማ ብሽፍትነት ኣብ ልዕሊ ስልጣን ኣምላኽ ዝለዓል መንፈስ እዩ። ኣብ ቤት እግዚኣብሔር ዘሎ ስልጣን ናይ ኣምላኽ ዘይእዘዝ መንፈስ እዩ። ኣብዚ እምበኣር ቆራሕ ክንሪኦ ከለና ኣብ ዘህሉቅ እንተተመልኪትናዮ 16 ምዕራፍ ካብ 1 ክሳዕ 3 ከምዚ ዝብል ጽሑፍ ንረክብ። ቆራሕ ወዲ ይጽራህ ወዲ ቀሃት ወዲ ሌዊ ዳታን ኢብራምን ደቂ ኤልያብን ኦን ከኣ ጴለትን ደቂ ሮቤልን ሓያሎ ሰባት ካብ ደቂ እስራኤል 250 ሹማምንቲ ተኣኺባ ብማሕበር ተጸውዑ ስሙያት ሰባት ሒዞም ንሙሴ ተላዓልዎ። ዝገርም ነገር እዩ። ቆራሕ እምበኣር ከመይ ዓይነት ሰባት እዩ ኣተንስዩ? 250 ሰባት ብማሕበር እተጸውዑ ስሙያት ሰባት ተዛሪቦም ከስምዑ ዝኽእሉ፣ ቃላቶም ተቐባልነት ዘለዎ፣ ኣብ ዓይኒ ሰብ ክኣትዉን ክቕበሉን ዘኽእሎም ሰባት እዮም ሒዞም። ነዞም ጋንታ እዚኦም፣ ነዚ ቲም እዚ ሒዙ ማለት እዩ ቆራሕ። እሞ ኸዓ ነቶም ምስኡ ዘለዉ ሰባት ድማ ኣዝዮም ኣገደስቲ ዝኾኑ ሰባት ሒዙ ንሙሴን ንኣሮንን ክጻረሩ ተኣከቦም። ስለዚ ንመሪሕነት ሙሴ፣ ንመሪሕነት ኣሮን ማለት እቲ እግዚኣብሔር ብሙሴን ብኣሮን ገይሩ ዝመርሖም ዘሎ ኣምላኽ፣ ስለዚ ንዑ ንምጽራር ክትስኡ ከለዉ ኢና ንሪኦም። ኣብዚ ቦታ እዚ እምበኣር ኣዝዩ ዝገርም ነገር እዩ። ቅዱሳን፣ ሓደ ሓደ ግዜ ምስ መን ከም ንቃለስ፣ ምስ መን ከም ንበኣስ ክንፈልጥ ክንክእል ኣለና። መንፈሳዊ ስልጣን ኣብ ቤተ ክርስቲያን ክሕሎ፣ መንፈሳዊ ስልጣን ኣብ ቤት እግዚኣብሔር፣ ንመንፈሳዊ ስልጣን ምትንካፍ ማለት ንእግዚኣብሔር ንባዕሉ ምትንካፍ ማለት እዩ። ኣብቲ ዝርዝር ሓሳብ ክንሪኦ ኢና። እምበኣር ሙሴ ከምዚ ዓይነት ተጻብኦ፣ ከምዚ ዓይነት ተቃውሞ ምስ መጸ፣ ድሕሪ ሙሴ ዝገበሮ ነገር እንታይ እንተሃለወ ተበልና፣ ሙሴ እምበኣር ንሱ ድማ ሓደ ጋንታ ድዮም ኣኪቦም፣ ኣነ ድማ ሓደ ሲስተም ክፈጥር እየ። ንሳቶም ዘይፈልጥዋ በዓል መን ኣለዉ፣ ምስ በዓል መን ኮይነ፣ እዚኣ ድማ ጋንታ ኣኪበ ድማ ናተይ ጋንታ ኣኪበ። ወይ ድማ ሙሴ ገዛ ገዛ እንዳኸደ በጃኻትኩም ወሪድኒ ዘሎ ኣጋጢምኒ ዘሎ ረእዩን ስምዑን እናበለ ንኻልእ ናቱ ጋንታ ንምቋም ጋንታ ብጋንታ ክጋጠም ኣይከደን ሙሴ። ሙሴ ቲፎዞ ኣይደለየን። ሙሴ ዝወሰዶ ስጉምቲ እንተሃለወ ፍቕዲ 4 ከምዚ ይብለና፣ ሙሴ እዚ ምስ ሰምዐ ብገጹ ተደፍአ፣ ናብ እግዚኣብሔር እዩ ቀሪቡ። በዓል ቆራሕ ከም ዝገበርዎ ናቱ እውን ሓደ ሲስተም ፈጢሩ ጋንታ ከልዕል ኣይተላዕለን። ቅዱሳን፣ ሰብ እንተተጋገየ ምስቲ ተጋገየ ሰብ ምስኡ ኣይትጋገ። ምኽንያቱ ክልቴና ኣብ ሓደ እንተኾይንና ክልቴና መንገዲ ጥፋትና። እቲ ሓደ ተጋግዩ፣ እቲ ሓደ ግና መንገዱ ክሕሉ ኣሎ። ንሱ ከምኡ ካብ ገበረ ኣነ ኸ ካብኡ እንታይ ንእስ? ስለዚ ጨርቂ ዝገበረካስ ጠይቂ ይግበርካ ዝበሃል ኣብቲ መንፈሳዊ ዓለም ኣይሰርሕን እዩ። ጨርቂ ዝገበረካ ንስኻ ድማ ባድላ ትኸድኖ፣ ጠይቂ ክንዲ ተኸድኖ ጽቡቅ ክዳን። ምኽንያቱ ንእከይ ብሰናይ ኢኻ ትስዕሮ። ኣብዚ ቦታ እዚ እምበኣር ተመልከቱ ቅዱሳን፣ ሙሴ እዚ ሰሚዑ ብገጹ ተደፍአ። ከመይ ዓይነት ድፍረት እዩ! ፈርዖን እኳ ከምኡ ገይሩ ኣይደፈሮን። ፈርዖን እኳ ሙሴ ናብ ፈርዖን ክኸይድ ከሎ ብኸመይ ዓይነት ኣኽብሮት ብስርዓት ይምልሰሉ ነይሮም። እዚኣቶም ግና ደቂ ቆራሕ መን እዮም እንተበልና፣ ብኢድ ሙሴ ተመሪሖም ካብ ግብፂ ዝወፁ፣ ኣገልግሎት ክህነት ክኾኑ ድማ ብኢድ ሙሴ ዝተሸሙ ዝተቐብኡ፣ እሞ ድማ እዞም ሰባት እዚኣቶም ድማ ሙሴ ባዕሉ ዘዕበዮም። እንተኾነ ግና ሙሴ ዝገበሮን ኣብ ልዕሊ ሙሴን ኣሮንን ክለዓል ከሎ ዝገበርዎ ነገር እንተሃለወ ሙሴ ብግንባሩ ተደፊኡ። እንተኾነ ኣብዚ ቦታ እዚ ሙሴ ዝገበሮ ሓደ ነገር እንታይ እዩ? እግዚኣብሔር ኣብ ማእከልና ይፍረድ ብምባል ጥራይ ናብ እግዚኣብሔር ቀሪቡ። ኣሕዋተይ፣ ኩሉ ሻዕ ቤተ ክርስቲያን ብቲፎዞ ኣይትሰርሕን እያ። ቤተ ክርስቲያን ብሲስተም ኣይትተሓዝን እያ። ቤተ ክርስቲያን እናቐጸለት ትኸይድ ካብ መንፈስ ቅዱስ ብትረኽቦ ምግላጽ እዩ። ህዝቢ ኣምላኽ ኣብ ቦትኡ ክጸንዕ ዝገብሮ ካብ መንፈስ ቅዱስ ኣብ ጸጽባሕ እንረኽቦ ምግላጽ ኣምላኽ፣ ብርሃን ኣምላኽ እዩ። ኣብ ደንብ እዩ፣ ኣብ ህልውና ኣምላኽ ዘንብሮ። ብሲስተም ኣይኮነን። ኣሕዋተይ፣ ብዙሕ ናይ ፖለቲካ ሰባት ሰብ ከመይ ጌርካ ከም ዝተሓዝ ኣዝዩ ረቂቕ ምህዞታት ኣለዎም። እዚ ምህዞ እዚ ኣብ ቤተክርስትያን ኣይሰርሕን እዩ። ኣብ ቤተክርስትያን ዝዓይ ጥበብ መንፈስ ቅዱስ እዩ። ኣምላኽ ይባረኽ። ስለዚ ሙሴ እምበኣር ተመልከትዎ፣ ንቆራሕን ነቶም ኣኼባ ከምዚ ኢሉ ተዛረቦም፣ እግዚኣብሔር ጽባሕ እቲ ናቱ ዝኾነን እቲ ቅዱስን እቲ ናብኡ ዘቕርቦ መን ከም ዝኾነ ከፍልጥ እዩ። ነቲ ዝሓረየ ከዓ ናብኡ ከቕርቦ እዩ። ከምዚ ግበሩ፣ ቆራሕን ብዘሎ ኣኼባኡን ጸጽንሓ ውሰዱ፣ ጽባሕ ድማ ኣብ ቅድሚ እግዚኣብሔር ሓዊ ግበርሉ፣ ዕጣን ከዓ እተውሉ። ክኸውን ድማ እዩ፣ እቲ እግዚኣብሔር ዝሓረዮ ሰብኣይ ንሱ ቅዱስ ይኹን። ኣቱም ደቂ ሌዊ እምብዛ ኣብዚሕኹሞ፣ እምብዛ ኣብዚሕኹሞ። ዝገርም ነገር እዩ ቅዱሳን። ተመልከቱ እምበኣር ኣብዚ ቦታ እዚ ሙሴ ዝዛረቦም ዘሎ እግዚኣብሔር እምበኣር ናቱ ዝኾነ ይፍለ። ዝገርም ነገር እዩ። ነዚ ደኣ ነዚ ንምግባር ድማ ንቆራሕ ክጽውዖ ከሎ ኢና ንርኢ። ኣብ ፍቕዲ 8ን 9ን ከም ዝብል ጽሑፍ ንረክብ። ሙሴ ከዓ ንቆራሕ በሎ፣ ኣቱም ደቂ ሌዊ ሕጂ ስምዑ፣ ኣብ ማሕበር እግዚኣብሔር ከተገልግሉ፣ ኣብ ቅድሚ ኣኼባ ደው ኢልኩም ከዓ ከተገልግልዎም፣ ኣምላኽ እስራኤል ናብኡ ከቕርበኩም ኢሉ ካብ ኣኼባ እስራኤል ዝፈልየኩም ውሒድኩም እዩ፣ ውሒድኩም እዩ። ንኣኻ ንኹሎም ኣሕዋትካን ደቂ ሌዊ ድማ ምሳኻ ናብኡ ከቕርበኩም ሲ ክህነት ዶ ደሊኹም? ስለዚ እንታይ ዘሎ ነቲ ኣገልግሎት ናይ ኣሮን ደቂ ኣሮን ዘገልግሎ ኣገልግሎት ክህነት ናይ ውሽጢ መቕደስ ኣገልግሎት ደልዮም ለዋውያን ሓገዝቲ ናይ ካህናት ክኾኑ እንሆ እቲ ናብ መሰዊ ዝመፅእ ምስ ሰብ ዝግበር ኣገልግሎት ነይርዎም። ካህናት ግና ኣብ ውሽጢ መቕደስ ምስ እግዚኣብሔር ዝግበር ደም ሒዝካ ናብ ቅዱሰ ቅዱሳን ብምእታው ዝግበር ኣገልግሎት እዩ ነይርዎም። ስለዚ ኣገልግሎቶም ኣየርወዮምን። እታ ንሶም ዝደልይዋ ዘለዉ እታ መቕደስ ትተሓዝ ማይክሮፎን እዮም ደልዩ ዘለዉ። ንሳቶም ዝደልይዋ ዘሎ እቲ ሰብ ዝሪኦ እቲ ኣብ ክህነት ኣብ ውሽጢ መቕደስ ኣቲኻ ዝግበር ዝዕጠን እዮም ዝደልዩ ዘለዉ። ውሒድና እዮም ዝብሉ ዘለዉ። ኣብዚ ቦታ ዝገርም ነገር ዝተዛረቦ ቃል ኣሎ። ከምዚ ከዓ ክብል ከሎ፣ ስለዚ ንስኻን ብዘሎ ኣኼባኻን ኣብ ልዕሊ እግዚኣብሔር እተኣከብኩም፣ ኣሮን ከ ኣብ ልዕሊ ተጉረምሩ፣ ንሱ እንታወት እዩ፣ እንታይ እዩ? ተመልከቱ። ኣብዚ ቦታ እዚ እንታይ ዝብሎም ዘሎ? እንታይ ዝብሎም ዘሎ? ሓደ ቃል ከትሕዘኩም ዘሎም፣ ንኣኻ ንኹሎም ኣሕዋትካን ደቂ ሌዊ ድማ ምሳኻ ናብኡ ክቐርቡ ሲ ክህነት ዶ ደሊኹም? ስለዚ ንስኻን ብዘሎ ኣኼባኻን ኣብ ልዕሊ እግዚኣብሔር ኢኹም እተኣከብኩም፣ ኣብ ልዕሊ እግዚኣብሔር ኢኹም እተኣከብኩም። ኣሮን ከ ኣብ ልዕሊኡ ተጉረምርሉ እንታዋ እዩ? ቅዱሳን እንታይ ንምባል ደልየ? ኣብዚ ቦታ እዚ ኣብ ልዕሊ እግዚኣብሔር እዞም ሰባት እዚኦም ኣብ ልዕሊ ሙሴ እዮም ዝፈልጡ ዘለዉ፣ ኣብ ልዕሊ ኣሮን እዮም ተላዒልና ዝብሉ ዘለዉ። እንተኾነ ግና እቲ ኣብ ልዕሊ ሙሴን ኣሮንን ዝተለዓልዎ ኣብ ልዕሊ ይኮነን። ምክንያቱ ስልጣን ኣሮንን ስልጣን ሙሴን እግዚኣብሔር እዩ ስልጣን ሂቦም። ኣብ ስልጣን ዘቐመጦም እግዚኣብሔር እዩ። ቅዱሳን ኣብ ስልጣን እግዚኣብሔር ዘቐመጦ ሰብ ሰብ ኣየውርዶ፣ ሰይጣን ኣየውርዶ፣ ባዕሉ ክወርድ እንተደለየ እውን ኣይወርድ እዩ። እቲ ዘቐመጦ ኣምላኽ እዩ ዘውርዶ። ሎሚ ንነፍሲ ወከፍና ኣብ ነፍሲ ወከፍ ጽፍሒ ኣገልግሎት እግዚኣብሔር ዝሃበና መንፈሳዊ ሓላፍነት፣ መንፈሳዊ ስልጣን ኣብቲ ቦታ እቲ እግዚኣብሔር ሸይምና ካብ ሰብ ከም ዝተቐበልና ጌርና ክንዓይ የብልናን። ስለዚ ኣብዚ ቦታ እዚ ንመን ኢኻ ትጻረር ዘለኻ? ንመን ኢኻ ትቃወም ዘለኻ? መዘምራን ዲኹም? ናይ ጸሎት ዲኹም? ዲያቆናት ዲኹም? ካልኦት እንዲኹን ኣብ ነፍሲ ወከፍ ኣገልግሎት ዘሎ ሽማግለ ዲኹም? ኣብ ነፍሲ ወከፍ ኣገልግሎት ዘሎ ኣብ ማእከልና ዘሎ ስልጣን እግዚኣብሔር እንተተኣዚዝናዮ ብኡ መጠን ነገራት ንዓና ዝእዘዝ። ምክንያቱ እግዚኣብሔር ንስልጣኑ ዘኸብር ኣምላኽ እዩ። ኣብዚ ቦታ እዚ እምበኣር ተመልከቱ ቅዱሳን፣ ስልጣን እግዚኣብሔር ሰይጣን ዝዓበየ ሓጢኣት ዝገበሮ ሓጢኣት ዘይኮነ ዓመፅ ዝገበሮ ኣብ ስልጣን ኣምላኽ እዩ። ኣዳምን ሂዋንን ኣብ ስልጣን ኣምላኽ እዮም ተቢሎም። ስለዚ ንስልጣን ኣምላኽ ዘጽንዐ የሱስ ክርስቶስ ወዲ ኣምላኽ እዩ። እዚ ድማ ክርስቶስ ኣብዛ ምድሪ እዚኣ ካብ ደረጃ ኣምላኽ ናብ ደረጃ ሰብ ወሲዱ። ስለዚ ንእግዚኣብሔር ኣቦ ብፍጹም ምእዛዝ እምበሃር ንኣቦ ንስልጣን ኣምላኽ ከጽንዕ ከሎ ኢና እንሪኦ። እግዚኣብሔር ዝተባረኸ ይኹን። የሱስ ጎይታ እዩ። ስለዚ ኣብዛ ቦታ እዚኣ ክዛረባ ደልየ ዘለኹ ንእግዚኣብሔር ምቅዋም እዩ፣ ንስልጣን ኣምላኽ ምቅዋም እዩ። ምናልባሽ ኣይፈልጥን ኣብዚ ቦታ እዚ እሞ ሙሴ እዚ ጉድለት ኣለዎ እንዶ፣ እሞ ሙሴ እዚ በደል ኣሎ እንዶ። ኣብ ስልጣን ኣምላኽ ንዝዓዩ ሰባት ድኻም ኣሎ፣ ጉድለት ኣሎ፣ መንቀፊ ብዙሕ ነገራት ኣለና። እዚ ኸ ክንብል ኣሕዋተይ ብድኻሞም ጸሊሎም። ምክንያቱ ሓደ ግዜ ሙሴ ኢትዮጵያዊት ሰበይቲ ምስ ተመርዐወ ኣሮንን ምርያምን ኣብ ልዕሊ ሙሴ ተንሲኦም እዮም። ብፍላይ ምርያም ማለት እዩ። እሞ ንሕና እኮ ነቢ እኮ ኢና። ስለዚ መን ካብ መን ንእስ? ሙሴ ነቢ ድዩ? ንሕና እውን እኮ ነቢያት ኢና። ኣምላኽ እውን ብኣና እኮ ይዓዩ ብዝብል ነገር። ብኻልእ ኣዘራርባ who minus who ትበሃል እንግሊሽ ኣላ። መን ካብ መን ይንእስ? ስለዚ ኣነ ነቢየ ንሱ ድማ ነቢ እዩ። እግዚኣብሔር እምበኣር ንምንታይ እዩ ሙሴ ኢትዮጵያዊት ሰበይቲ፣ ምናልባሽ ሙሴ እብራዊት ሰበይቲ ብዘይምምርዓዉ ኢትዮጵያዊት ብምምርዓዉ ከም ጉድለትን ከም ድኻምን ከም ጎደሎን ትቁፀር እያ። እንተኾነ ግና ኣብ ኩሉ ጌጋ ሙሴ ክእርሞን ክገንሖን ዝደሊ እቲ ኣብ ስልጣን ዘቐመጦ እግዚኣብሔር እዩ። ተመልከቱ ኣሕዋተይ፣ እቲ ኣብ ስልጣን ዘቐመጦ እግዚኣብሔር እዩ። ሙሴ 10 ሳዕ እንተዝጋገ እግዚኣብሔር ኩሉ ሻዕ ምስ ደቂ ቆራሕ፣ ምስ ቆራሕ ኣይምወሰነን፣ ምስ ሙሴ ምስ ወሰነ። ሙሴ ትኽክል ኣሎ። ንምንታይ እዩ? ናይ ሙሴ ድኻም፣ ናይ ሙሴ በደል፣ ናይ ሙሴ ምትሕልላፍ እግዚኣብሔር እዩ ዝምልሶ ደኣ እምበር ንስኻ ኣይኮንካን፣ ደቂ ቆራሕ ኣይኮንካን። ቆራሕ ክንሪኦ ከለና ኣብ ልዕሊ ሙሴ ዝተዛረቦ ቀሊል ዘረባ ኣይነበረን፣ ቀሊል ዘረባ ኣይነበረን። እዚ ከዓ እዩ ኣብዚ ቦታ እዚ ከጠንቅቕ ከሎ ዓብዪ ዘረባ ዝዛረቦ ዘሎ፣ ዓብዪ ዘጠንቅቖም ዘሎ ዘረባ፣ ሓደ ዓብዪ ዝዛረቦም ዘሎ ዘረባ እዚ እዩ። ኣሕዋተይ፣ ቆራሕ ኣብ ልዕሊ ሙሴ ክለዓል ከሎ እስኻ ክሳዕ መዓስ ኢኻ? መን ይሸምካ? ስለዚ ሓለቓና ክትከውን፣ በዓል ሽመትና ክትከውን፣ ንስኻ እኮ ናብታ ማዕርን ጸባን ተውሕዝ ሃገር ናብኣ ከእትወኩም ኢልካ ዘውፃኻና ሰብኣይ እኮ ኢኻ። ኣበይ ደኣ ኣሎ ብምባል ኣብ ልዕሊ ሙሴ ክትስኡ። እንደገና ድማ ሙሴ ክፅውዖም ከሎ ድማ ናብ ኣኼባ ንምምፃእ ድማ ፍቓደኛታት ዘይኮኑ ሰባት ነይሮም። እንተኾነ ግና ኣብ ቅድሚ እግዚኣብሔር ክቐርቡ ከለዉ ሙሴ ብምጽላዩ ሓደ ዓቢ ጸሎት ጸልዩ። ሙሴ ድማ ከምዚ ክብል ጸልዩ፣ ምክንያቱ እቲ ዝተዋህቦ መጸዋዕታ ኣይተቐበልዎም። ብፍላይ እዛ ጥቕሲ እዚኣ ክጠቕሳ እሞ ናብ መወዳእታ ገጸይ ክኸድ ቅዱሳን። ከምዚ ይብለና፣ ሙሴ ድማ ንዳታንን ኢብራምን ደቂ ኤልያብን ክጽውዑ ለኣኸ፣ ንሳቶም ከ ኣይንድይብና በሉ። ተመልከቱ፣ እምቢተኛ መንፈስ፣ ንስልጣን ዘይእዘዝ መልሱ ኣይንድይብና በሉ ንሙሴ። ኣብ በረኻ ክትቀትለና ኢልካ ካብታ ጸባን መዓርን ተውሕዝ ምድሪ ዘውፃኻና ውሒዱ ድዩ? ንግብፂ እኮ እዮም ዝብሎ ዘለዉ። ጸባን መዓርን እተውሕዝ ምድሪ ዘውፃኻና ውሒድካ ድዩ? ኣብ ልዕሌና ክትሽየም ዶ ንርእስኻ ትሸይም? ብዝተረፈስ ጸባን መዓርን ናብ ተውሕዝ ምድሪ ኣየተኻናን፣ ጉርሁን ኣታኽልቲ ወይንኻ ኣየረስተኻናን። ኣዒንቲ እዞም ሰባት እዚኣቶም ዶ ከተንቁር ትደሊ ኣለኻ? ከመይ ዓይነት ድፍረት እዩ? ኣቐዲመ ከምቲ ዝበልኩኹም ፈርዖን ዘይደፈሮ ድፍረት ቃል እዮም ኣብ ልዕሊ ሙሴ ዝዛረቡ ዘለዉ። ቅዱሳን፣ ብሃገር ደረጃ፣ ከም ሃገር ደረጃ ፈውሲ ዘድልያ ናይ ኤርትራ ቤተክርስትያን ኣብ ስልጣናት፣ መንፈሳዊ ስልጣን ዝተቐመጡ ሰባት መንፈሳዊ ስልጣኖም ምትንካፍ ማለት ንእግዚኣብሔር ንባዕሉ ምትንካፍ እዩ። ስለዚ ንዑ ምእዛዝ ማለት ድማ ነገራት ኩሉ ክእዘዘና ምኽንያት እዩ ዝኸውን። እግዚኣብሔር ናይ መምርሒ ኣምላኽ፣ ናይ ፕሪንስፕል ኣምላኽ እዩ። ብድኻሙ እንተኾነ ክትጽልየሉ፣ ብድኻሙ እንተኾነ ክትድግፎ፣ ብድኻሙ እንተኾነ ክትሽፍን ደኣ እምበር፣ እንሆ ድኻም ርኢኻ። ሎሚ ኣብዚ እዋንና ዕርቃን መድረኽ ክዕልሉ ዝውዕሉ፣ ድኻም ቤተክርስትያን ክዕልሉ ዝውዕሉ፣ ጽቡቕ ናይ ቤተክርስትያን ዘይኮነስ ድኻምን ጎደሎን ናይ ቤተክርስትያንን ብምርኣይ ክዕልሉ ዝውዕሉ ብዙሓት እዮም። እንተኾነ ግን ንሱ መፍትሒ ኣይኮነን። ድኻም ምዝራብ ኣይኮነን፣ መፍትሒ ምዝራብ እዩ መፍትሒ። መፍትሒ ብምዝራብ ኢኻ ፈውሲ ተምጽእ። ዝሓሸ ሓሳብ ብምጽእ ኢኻ ናብ ዝሓሸ ህይወት ትመርሕ። ደኣ እምበር ድኻም ብምዕላል ዝመጽእ ፈውሲ የለን። ዕርቃን መድረኽ ብምዕላል እተምጽኦ መፍትሒ የለን። ስለዚ ኣብ ስልጣን ኣምላኽ እምበኣር ኣዚና ንጥንቀቕ፣ እነስተውዕል ሰባት ክንከውን። ኣብ መጨረሻ እምበኣር ደቂ ቆራሕ ክንሪኦም ከለና ቀሊል ኣጣፋፋ ኣይጠፍኡን። እግዚኣብሔር ድማ፣ ሙሴ ድማ ከምዚ ኢሉ ጸልዩ፣ እግዚኣብሔር ሓድሽ ነገር እንተገበረ ግና እዚኣቶም ምስ ኩሎም ዘለዉ ብህይወቶም ናብ ሲኦል ክወርዱ፣ ምድሪ ኣፋ ከፊታ እንተወሓጠቶም፣ ሽዑ እዞም ሰባት እዚኣቶም ንእግዚኣብሔር ከም ዝነዓቕዎ ክትፈልጡ ኢኹም በለ። ኮነ ኸኣ እዚ ኩሉ ተዛሪቡ ምስ ወደአ ኣብ ትሕቲኦም ዘላ ምድሪ ተጨደት፣ ምድሪ ኸኣ ኣፋ ከፈተት፣ ንኣታቶምን ነቦታቶም ንኹሎም ናይ ቆራሕ ሰብን ንኹሉ ገንዘቦምን ወሓጠቶም። ንሳቶም ምስ ኩሉ ዘለዎም ብህይወት ናብ ሲኦል ወረዱ። ምድሪ ድማ ደፈነቶም፣ ካብ ማእከል ማሕበር ድማ ጠፍኡ። ተመልከቱ ቅዱሳን፣ ኣብ ልዕሊ እግዚኣብሔር ሸሞ ሰብ፣ ኣብ ልዕሊ ኣምላኽ ስልጣን ዝሃቦ ሰብ፣ እግዚኣብሔር ንመሪሕነት እንካ ዝበሎ ሰብ፣ ኣብ ልዕሊኡ ኣፍካ ምኽፋት፣ ኢድካ ምውጥዋጥ ማለት፣ ኣብ ልዕሊ ስልጣን ኣምላኽ ብዓመፅ ምልዓል ማለት ብዓመፅ ምትንሳእ ማለት እዩ። እግዚኣብሔር እንተኾነ ነገራት ንእግዚኣብሔር ክንነግር፣ ዝጎደለና ነገር ንእግዚኣብሔር ከነመልክት፣ እግዚኣብሔር ድማ ጎደሎና ድማ ዝሽፍነሉ ድማ ንመፍትሒ ንበረኸት ገይሩ ክገልጸና። ደቂ ቆራሕ ግና፣ ቆራሕ ግና ኣብ መወዳእታ ፍጻሜ ክጠፍእ ከሎ ኢና ንርኢ። ስለዚ ይሁዳ ነዘን ሰለስተ ጉጉያት መንገዲ፣ መንገዲ ቃኤል ብቕንኢ፣ መንገዲ ቆራሕ፣ መንገዲ በልዓም ብዓስቢ፣ መንገዲ ቆራሕ ብሽፍትነት ኣብ ልዕሊ ስልጣን ኣምላኽ ብምልዓል። ስለዚ ናይ መጨረሻ ጥቕሰይ ቀዳማይ ሳሙኤል 8ይ ምዕራፍ ፍቕዲ 6 ከምዚ ይብለና። ማለት ሓደ ግዜ ደቂ እስራኤል ኣብ ልዕሊ ሙሴ ምስ ተለዓሉ ከምዚ ዝብል ተዛረቦም። ማለት እና ኣብ ልዕሊ ሳሙኤል ምስ ተዛረቡ እግዚኣብሔር ንሳሙኤል ከምዚ ኢልዎ፣ ዝፈርደና ንጉስ ሃበና ምስ በሉ ግና እዚ ነገር እዚ ንሳሙኤል ኣጉሃዮ። ሳሙኤል ከኣ ናብ እግዚኣብሔር ጸለየ። እግዚኣብሔር ድማ ንሳሙኤል በሎ፣ ኣነ ከይነግሶም ንኣዮም ዝነዓቑ እምበር ንኣኻ ኣይኮኑን። ተመልከቱ፣ ኣነ ከይነግሶም ንኣዮም ዝነዓቑ እምበር ንኣኻ ኣይኮኑን ዝነዓቑ እሞ እዞም ህዝቢ ዝብሉኻ ኩሉ ቃሎም ስማዕ። ስለዚ ንሳሙኤል ንጉስ ኣንግሰልና ክብልዎ ከለዉ፣ ስለዚ ንሳሙኤል ዘጉዮ ዘሎ ንምንታይ እዩ? ስለዚ ጉዳይ ናይ ደቂ እስራኤል እግዚኣብሔር ንጉሶም ክነሱ፣ ግናኸ ከምቶም ኣብ ከባቢኦም ዘለዉ ኣህዛብ ነገስታት ናይ ምድሪ ስለ ዝደለዩ፣ ልክዕ ከምኡ ክገብሩ ስለ ዝደለዩ ንሳሙኤል ነዚ ሕቶ እዚ ከቕርቦ ኣለዎ። እግዚኣብሔር ግና እንታይ ኢልዎም? እቲ ጉዳይ ምሳኻ ኣይኮነን። እቲ ጉዳይ ንዓኻ ኣይኮነን። እቲ ጉዳይ ምሳይ እዩ። እቲ ጉዳይ ንዓኻ ኣይኮነን። እቲ ጉዳይ ንዓይ እዩ። ንዓኻ ምንዓቕ ኣይኮነን። ንዓኻ ምንዓቕ ማለት ንዓይ ምንዓቕ ማለት እዩ። ንዓኻ ዘይምስማዕ ማለት ንዓይ ዘይምስማዕ ማለት እዩ። እግዚኣብሔር እምበኣር ንሳሙኤል ክዛረቦ ከሎ ኢና ንርኢ። ቅዱሳን፣ ሎሚ ካብ መጽሓፍ ይሁዳ ዘለብመና፣ ዘጠንቅቐና፣ ዝመኽረና እንተሃለወ፣ ካብዘን ሰለስተ ጉጉያት መንገዲ እግዚኣብሔር ክባልሃና ዘለብም ቃል ይህበና ኣሎ። የሱስ ጎይታ እዩ። ሎሚ ኣይፈልጥን፣ ምናልባሽ ብዘይተረዳኣና መንገዲ እዚ ናይ ቅንኢ ስጋ እናዓበየ እሞ ኸዓ መንፈሳዊ ቁልዕነትና ዓትዒቱ ዝሓዘ። ስለዚ ቅዱሳን ተመልከቱ፣ ብዝሒ ዓመታት ኣብ ቤት እግዚኣብሔር ምጽናሕኻ ዓብይ ኣይብለካን፣ ናይ ጸሎት ሰብ ኣይብለካን እዩ። ብኡ መጠን ምስ ቃሉ ብምዕባይካ፣ ብኡ መጠን ምስ መንፈሱ ምምልላስካ እዩ። ስለዚ እንታይ ክብል ደልየ፣ በዚ ከይተረዳኣና ኣብ ልብና ዝዓቢ ቅንኢ መንፈስ ከይህሉ፣ እዚ መንፈስ እዚ ሎሚ ከምቲ ይሁዳ ኣብቲ ቀዳማይ ክፍለ ዘመን ኣብታ ውሽጢ ቤተ ክርስቲያን እታ ናይ ቃኤል መንገዲ እናዓበየት ናብ ምቅታል ዝመርሐት መንፈስ፣ ሎሚ እዚ መንፈስ እዚ ናይ ቅትለት መንፈስ ተወቃ ይኹን፣ ናይ ጽልኢ መንፈስ ተወቃ ይኹን። ሎሚ ግና ብፍቕሪ ባርኸኩም ኣለኹም። ቅንኢ ኣባኻ ኣይክሰርሕን እዩ። ንሓውኻ ትለዓል ሰብ ዘይኮነስ ንሓውኻ ተልዕል ሰብ፣ ንርእስኻ ትፈቱ ሰብ ዘይኮነስ ካብ ርእስኻ ንላዕሊ ንብጻይካ ተኽብር ሰብ ክትኮን ሎሚ በዚ መንፈስ ዝባርኸኩም ኣለኹም። እዚ ጸጋ፣ እዚ መንፈስ እዚ ኣብ ማእከል እዛ ቤተክርስትያን እዚኣ ይገለጽ። ኣብ ማእከል ቅዱሳን ይለቐቕ እብል ኣለኹ። ኣብ ማእከል ናይታ ናይ ኤርትራ ቤተክርስትያን ዘበለ ዝበልዕ ዘጥፍእ ሓይሊ ኮይኑ ብስልጣን የሱስ ክርስቶስ ይለቐቕ። ኣሕዋተይ፣ ይጽሊ ኣለኹ እንደገና ናይ በልዓም መንፈስ፣ ብዓስቢ፣ ብናእዳ፣ ብሽም ዝዓይ መንፈስ፣ እዚ ልቢ እዚ ኣይክተሓዝን እዩ። ንኣምላኽ እናረኣየ ዓስቡ ካብ ኣምላኽ ዝኾነ፣ ናእዱ ካብ ኣምላኽ ዝኾነ ወለዶ ይተንስእ እብል ኣለኹ። በዚ ንኣምላኽ ዘኽብር ዘበለ በዚ መንፈስ ይባርኾ ኣለኹ። ብስም የሱስ ክርስቶስ እጽሊ ኣለኹ። ዓስቢ፣ ከንቱ ዓስቢ፣ ንዓመፃ ዓስቢ ዘበለ ሎሚ ካብ ማእከል ህዝብኻን ካብ ማእከል ቤትካን ዝረሓቐ ይኹን እብል ኣለኹ። ብስልጣን የሱስ ክርስቶስ እጽሊ ኣለኹ። ብስልጣን የሱስ ክርስቶስ እጽሊ ኣለኹ። ጎይታ ንጽሊ ኣለና። እቲ ሳልሳይ ድማ ኣብ ልዕሊ ስልጣን ኣምላኽ ዝለዓል ዘይኮነሲ ብስልጣን ኣምላኽ ዝግለጽ፣ ንስልጣን ኣምላኽ ዝግዛእ፣ ብስልጣን እናዓበየ ዝወፅእ ወለዶ፣ ብስልጣን ቃል ዝሰርሕ፣ ብስልጣን መንፈስ ዝገልጽ፣ ኣብ ኣገልግሎቱ፣ ኣብ ህይወቱ፣ ኣብ ናብርኡ ናይ እግዚኣብሔር ስልጣን ዝገዝኦ ወለዶ ይተንስእ። ብስም የሱስ ክርስቶስ እጽሊ ኣለኹ። ስልጣን ኣምላኽ ኣብ ህይወትኩም ይገለጽ። እግዚኣብሔር ምስ ቃል ኣፍኩም ሓቢሩ ይስራሕ። ካብ ኣንደበትኩም ዝወፀ ቃል ስልጣን ዝተክል፣ ዘፍርስ፣ ዝምንቁስ፣ ዝሃንጽ ይኹን። ብስልጣን የሱስ ክርስቶስ እዛረብ ኣለኹ። ብስልጣን የሱስ ክርስቶስ እዛረብ ኣለኹ። ክብሪ ንኣምላኽ ይኹን። ቅዱሳን፣ እቲ ቀዳማይ ክፋል እምበኣር ወይ 10 ደቂቕ እንተላትኒ መታን ግዜ ክሕፅር ፅባሕ ከየብለኒ፣ ምክንያቱ እታ ትምህርተይ ቁሩብ ተፃቢባትኒ ኣላ። እንተዘይኮነ ግን ግዜና እንተወዲእና ግን በታ ዘላትና ግዜ ክንውድእ ኢና። እግዚኣብሔር ይባርኩም፣ ጸግኡ የብዝሓልኩም፣ ተባረኹም። ኢየሱስ ጎይታ እዩ። ዘሊ ሓወይ፣ እቶ፣ ክትኣቱ ትኽእል ኢኻ። ዘሊ ሓወይ፣ ክእትወካ ሬዲ ኣለኻ? ያ፣ ሬዲ፣ I'm ready። በቃ፣ እቶ፣ ኣትኻ ኣለኻ፣ እትየካ ኣለኻ። ጎይታ ኣብዚሑ ይባረካ ፓስተር ኣሮን፣ ኣምላኽ ይመስገን። እታ ግዜና ሰዓትና ኣኺላ እያ። ስለዚ ናብቲ ንዓኻ ጽባሕ፣ ንዓና ድማ ዳሕራይ ምሸት ማለት እዩ እቲ መደብና። ኣምላኽ ይመስገን ቅዱሳን፣ እታ ጽባሕ ተባሂላ ዘላ እታ ሶኒ ከይትመስለኩም፣ ሎማዓንቲ ምሸት ሰዓት 7 እያ። ብዱባይ ምሸት ስለ ዘሎ ንዑ ጽባሕ፣ ንዓና ሎማዓንቲ ሰዓት 7፣ 7:30 እዩ እሞ ኣምላኽ ይመስገን፣ ዳሕራይ ክንራኸብ ኢና። ኣብ ናይ ዳሕራይ ግዜ ንውሕ ዝበለ ግዜ ካብ ናይ ካልእ ግዜ ክንወስድ ንኽእል ኢና። ሓውና ፓስተር ኣሮን እውን ክጽልየልና እዩ። ናይ ጸሎት ግዜ ክህልወና እዩ እሞ ኣምላኽ ይመስገን። ሕጂ ግን ኣብዚ ወዲእና ኣለና። ተባረኹ። ብሩኽ መዓልቲ። ሰናይ መዓልቲ።